ሰዓት እዚኣ ኣብ ማእከልና ክርከቡ ዝግብኦም ዘይተረኽቡ ኣብ መገዲ ዘለዉ ኣምላኸይ ምስኦም ክትከውን፣ ካብ ኩሉ ክፉእ ክትሕልዎም ብስም ኢየሱስ ክርስቶስ ንጸሊ ኣሎና። ኣሜን። ወእግዚኣብሔር ጎይታ ሰራዊት ጸጋኻ ኣብ ማእከልና ስለ ዘፍሰስካ ተመስገን። ኣሜን። ኩሉ ክብሪ ንኣኻ ይኹን ብስም ኢየሱስ። ኣሜን። Thank you, Jesus. ኢየሱስ ጎይታ እዩ። ኣሜን። ከመይ ኢልኩም ቀኒኹም? ክብሪ ንኣምላኽ ይኹን። ሰሙንኩም ከመይ ሓሊፉ? ጽቡቕ ዶ ሓሊፉ? ምስጋና ዝመልኦ ድዩ? ኣምላኽ ይመስገን። ኣብ ዓለም ከለና ኩሉ ይመልእ እዩ ኢልና ኣይንዛረብን። ኣብ ዓለም ኩሉ ኣይመልእን እዩ። ብዙሕ ጎድለካ እዩ፣ ብዙሕ ሓጽረካ እዩ። ኣብ ዓለም ከለኹም ጸበባ ኣለኩም ከኣ ኢሉና ኣሎ። ዝተፈላለየ ነገር ትሓልፍ ኢኻ። ሓንቲ መዓልቲ ካብ ኩለን መዓልታት ፍልይ ዝበለት መትሓዚ ዝሰኣንካላ መዓልቲ ተጋጥም እያ። We are human beings. ኣብዛ ኮራፕትድ ዝኾነት ዓለም ኢና ዘለና። ጎደሎ ዝኾነት ዓለም፣ ንሕና እውን እቲ ለቢስናዮ ዘለና ስጋ ናይ ኣዳም ባህሪ ኣለዎ፣ እሱ እውን ጎደሎ እዩ። ስለዚ ኣብዚ እናነበርና ከለና ኩሉ ግዜ ጽቡቕ ክኾነልና ከም ዘይክእል ንፈልጦ ኢና ማለት እዩ። ኩሉ ግዜ ጽቡቕ ተኾይኑልና እሞ መንግስተ ሰማይ እውን ኣይክናፍቓን ኢና፣ መንግስተ ሰማይ እውን ኣይክንደልያን ኢና። ኣብ ምድሪ መንግስተ ሰማይ ኮይናሃልና ኢልናስ ክንኣብይ ኢና ምኻድ ማለት እዩ። ስለዚ ኣብ ምድሪ ከለና ኩሉ ግዜ ውጻእ ውረድ ኣሎ፣ ዝተፈላለየ ዓይነት ኣሎ ዝገጥም። ግና እቲ ዘገርም ከምቲ ጎይታ ዝበሎ ኩሉ ግዜ ምሳኻትኩም ክኸውን እየ ዝበለ ኣምላኽ ስለ ዘይሓድገና ምሳና ስለ ዝኾነ፣ ብማእከል ማዕበል ክንሓልፍ ከለና ምሳና ስለ ዝኾነ፣ ብጸልማት ክንሓልፍ ከለና ምሳና ስለ ዝኾነ፣ ብለሰ ብሩባሩባ ድኖ ሞት እንተኸድና እኳ ዘይሓድገና ኩሉ ግዜ ምሳና ዝኾነ ኣምላኽ ስለ ዘለና፣ ኩሉ ከኣሊ ኣምላኽ ምሳና ስለ ዘሎ ግን ብዝኾነ ይኹን ነገር ኣይንስንብድን ኣይንፈርህን። ሰላምና ሙሉእ እዩ፣ ሓጎስና ሙሉእ እዩ፣ ምስጋናና ሙሉእ እዩ። ምሕረት እግዚኣብሔር እናረኣና፣ ጸጋ እግዚኣብሔር እናረኣና፣ በረኸት እግዚኣብሔር እናረኣና፣ ነቲ ዝስገር ኩሉ እናሰገርናዮ ኢና ንኸይድ ዘለና ማለት እዩ። ሓንሳ ሓንሳ ጽቡቕ ነገር ክትሰምዕ ትውዕል፣ ሓንሳ ሓንሳ ከኣ ሓንሳ ጽቡቕ፣ ሓንሳ ከኣ ሕማቕ ክትሰምዕ ትውዕል፣ ዝተፈላለየ ነገር ይኸውን እዩ ማለት እዩ። ስለዚ ንኹሉ ከም ዘሎ ፈሊጥካስ ልብኻ ከተዳሉ፣ ኣእምሮኻ ከተዳሉ፣ መንፈስካ ከተዳሉ፣ ኩሉ ግዜ ኣብ ሓሳብካስ ንኣምላኽ ክትቋጽሮ፣ ኩሉ ግዜ ኣብ ሓሳብካ ኣምላኽ ክኸውን፣ እቲ ኩሉ ከኣሊ ኣሎ እንዶ ንሱ ክትብል፣ ዝኾነ ይኹን ነገር ተኾነ፣ ኣሎ እንዶ ኣምላኸይ ኣብ ዝፋኑ ኣሎ። እቲ ራእይ ዝሃበ ኣምላኽ ኣብ ዝፋኑ ኣሎ። እቲ ሕልሚ ዝሃበ ኣምላኽ ኣብ ዝፋኑ ኣሎ። ሕልመይ ከይተፈጸመ ኣይተርፍን እዩ። ግን ክሳዕ እቲ ሕልሚ ዝፍጸም ዝተፈላለየ ዓቐብን ቁልቁልን ምኻድ ግን ዘይተርፍ እዩ። ኣምላኽ ግን ኩሉ ግዜ ምሳይ ኣሎ። ከምቲ ምስ ዮሴፍ ኩሉ ግዜ ኣምላኽ ምስ ዮሴፍ ዝነበረ፣ ኩሉ ግዜ ኣምላኽ ምስ ዳንኤል ዝነበረ፣ ኩሉ ግዜ ኣምላኽ ምስ ኣብርሃም ዝነበረ፣ ምስ ያዕቆብ ዝነበረ፣ ኣብ ኩሉ ኩነታት፣ ዋላ ዓዲ እንተቐየሩ፣ ዋላ ኩነታት ተተቐያየረ፣ ሰባት እውን እንተጠለምዎ፣ ዝተፈላለየ ነገር እንተኾነ፣ ውግእ እውን እንተተላዕሎም፣ ኣምላኽ ግና ኩሉ ግዜ ምስ ባሮቱ ከም ዝነበረ፣ ምስቶም እሙናቱ ከም ዝነበረ እቲ ቃል ኣምላኽ ይነግረና እዩ። ኣብዚ ዘመን እዚ ኸኣ ንሕና ኢና እሙናቱ፣ ንሕና ኢና ናቱ፣ ንሕና ኢና ደቁ፣ ንሕና ኢና ኣሚንናዮ ዘለና እሞ ኣምላኽ ከኣ ኣይፍለየናን እዩ። ኣሜን። ምሳና እዩ ክኸውን ማለት እዩ። ኣሜን። ብኹሉ ሸነኽ ኣይሓድገናን እዩ። ክብሪ ንእግዚኣብሔር ይኹን። ትንፋስና ኣይትርሕቐናን እያ። ኩሉ ግዜ ምሳና እንድያ እዛ ትንፋስና። ክንድቅስ ምሳና፣ ክንትስእ ምሳና፣ ክንሰርሕ ምሳና። እታ ትንፋስና ከምኣ ከም ዝኾነት ኣምላኽ ከኣ ካብ ትንፋስና ዝቐርብ ኮይኑ ኩሉ ግዜ ምሳና ኣሎ። ኣምላኽ ይመስገን። እዛ ሓሳብ እዚኣ ሓዝዋ። ካብ ትንፋሰይ ዝቐርብ ኣምላኽ ኩሉ ግዜ ምሳይ ኣሎ። ኣብ ቤተይ፣ ኣብ ስርሐይ፣ ኣብ መገዲ፣ ጽርግያ ሸተት ሸተት እንተበለ እውን፣ ገለ ነገራት እውን እንተኾነ፣ ብዙሕ ነገራት እውን እንተተለዋወጠ፣ ኣምላኽ ግን ኩሉ ግዜ ከምዚ ትንፋሰይ ምሳይ ዘሎ፣ ካብኡ ዝቐርብ ኮይኑ እግዚኣብሔር ምሳይ ኣሎ ኢልና እቲ ልብና ከነእምኖ ይግባእ እዩ። እግዚኣብሔር ይመስገን፣ ከምኡ ስለ ዝኾነ፣ ሓቂ ስለ ዝኾነ። እግዚኣብሔር ይባረኽ። ሎሚ በጺሕናዮ ዘለና ኣብቲ ትምህርትና ኣብ መልእኽቲ ኣብ ናይ ግብረ ሃዋርያት በጺሕናዮ ኣለና ማለት እዩ። እቲ ናይ መወዳእታ ናይ ቀዳማይ ምዕራፍ መወዳእታ ክፍሊ ኢና ክንርኢ። ካብ ጥቕሲ 21 ጀሚርና ስጋዕ ጥቕሲ 26 ዘሎ ሎሚ ክንሪኦ ኢና። ኣምላኽ ይመስገን። እቲ ጥቕሲ ካብ 21 ስጋዕ 22 ከመይ እንታይ ከም ዝብል ክንሪኦ ኢና። እቲ ኣርእስቲ በጺሕናዮ ዘለና ምትካእ ስፍራ ይሁዳ ኣስቆሮታዊ፣ ከመይ ከም ተተክአት እታ ቦታ፣ ንሱ ብፍቓዱ ዝሓደጋ ስፍራ ኣገልግሎት ብኻልእ ክትትካእ ይግብኣ ስለ ዝነበረ፣ ከመይ ገይሮም ከም ዝተክእዋ እታ ቦታ እትነግር ክፍሊ ኢና በጺሕና። ጥቕሲ 21 ከምዚ ይብል፣ ስለዚ ካብዞም በቲ ጐይታና የሱስ ካብ ጥምቀት ዮሃንስ ጀሚሩ ክሳዕታ ካባና ዝዓረገላ መዓልቲ ናባና ዝኣተውሉን ዝወጹሉን ኩሉ ዘመን ሰዓቡና ሰባት፣ ካብዚኣቶም ሓደ ብዛዕባ ትንሳኤኡ ምሳና ምስክር ክኸውን ይግባእ እዩ። ንኽልተ ኸኣ ንበርናባስ ዝበሃል ዮስጦስ ዝሰመይዎ ዮሴፍን ንማትያስን ደው ኣበልዎም እሞ፣ ወልቢ ኹሉ እትፈልጥ ጐይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ። ዕጭ ከኣ ኣውደቑሎም። እታ ዕጭ ድማ ናብ ማትያስ በጽሐት፣ ምስቶም 11 ሃዋርያት እውን ተቖጽረ ኢሉ እቲ ቃል ኣምላኽ ይነግረና። ስለዚ ኣብ ምትካእ ናይ ይሁዳ ስፍራ እንታይ ዓይነት ነገራት እቶም ሃዋርያት፣ እቶም ደቂ መዛሙርቲ ዝገበርዎ ነገራት እንታይ ከም ዝኾነ ሓደ ብሓደ ሎም ምሸት ክንሪኦ ኢና። ከምታ ቀዲመ ዝሓለፈ ሰሙን ዝበልክዎ፣ ገለ ሰባት ጴጥሮስን እቶም ምስኡ ዝነበሩ ደቂ መዛሙርቲ ጐይታን ናይ ይሁዳ ቦታ ብኻልእ ሰብ ምትክኦም ጌጋዮም ገይሮም ኢሎም ዝምጉቱ ዝከራኸሩ ኣለዉ። መበል 12 ሃዋርያ ክኸውን ጐይታ ዝመረጾ ሃዋርያ ጳውሎስ እዩ እምበር ማትያስ ኣይኮነን ኢሎም ምጉቶም የቕርቡ እዮም ማለት እዩ። እተን ንሃዋርያት ዝተዳለዋ ዝፋናት ቁጽረን 12 ምዃነን ኣብ ወንጌል ማቴዎስ ምዕራፍ 19 ጥቕሲ 28 እቶም ሃዋርያት ንጐይታ ንሕናስ ኩሉ ሓዲግና ደድሕሬኻ ክንስዕብ ጀሚርና፣ ደድሕሬኻ ኸኣ ንኸይድ ኣለና፣ እንታይ እዩ ፍዳይና? እንታይ እዩ ዓስብና? ኩሉ ሓዲግናስ ደድሕሬኻ ንኸይድ ኣለና ምስ በልዎ፣ በታ ዳሕራይ ግዜ ን12 ነገድ ይሁዳን እስራኤልን ን12 ደቂ መዛሙርትን ዝፋን ከም ዝወሃቦም፣ ስፍራ ዝቕመጹሉ ከም ዘለዎም፣ ስፍራ ክብሪ ከም ኩላትና ከም ዘይኮኑ፣ ፍሉይ ክብሪ ን12 እግዚኣብሔር ዝመደቦ ዙፋን ከም ዘሎ ኣብ ወንጌል ማቴዎስ ምዕራፍ 19 ጥቕሲ 28 ንረክብ ኢና። እዘን 12 ዝፋናት ድማ ነቶም ብሉጻት ሃዋርያት፣ ሃዋርያት ገንሸል ክኾና እዩ ዝግባእ። ብሉጻት ሃዋርያት ክቕመጡለን ተዳለዋ። እቶም ዝበለጹ፣ እቶም እግዚኣብሔር ዝሓረዮም 12፣ ንሳቶም ክቕመጡለን፣ ኣብኡ ተቐሚጦም ከኣ ክፈርዱ እተዳለዋ ዙፋን ናይ ፍርዲ እየን፣ ዙፋን ክብሪ እየን። ስለዚ 12 ብሉጻት ሃዋርያት ክኾኑ ኣለዎም። እቲ መጎተኦም እቶም ዝምጉቱ፣ ሃዋርያ ጳውሎስ ድማ ጸብለል ዝበለ ብሉጽ ሃዋርያ እዩ። ምስቶም 12 ድማ ሓደ ኮይኑ ክቑጸር ይግብኦ ነይሩ እዩ ኢሎም ይከራኸሩ። ከምቲ ኣቐዲምና ዝተዛተናሉ፣ እቲ ጴጥሮስን ምስኡ ዝነበሩ ደቂ መዛሙርትን ዝገበርዎ መስርሕ ኣመራርጻ ግና ገለ ጌጋ ኣይነበሮን። ስለዚ ሕጂ ነቲ ናቶም መጎተ ንሕና ድማ በቲ ቃል ኣምላኽ ጌርና ኣብ ብርኮም ክንረትዖም ኢና ማለት እዩ። እቲ ሓቂ ክንፈልጦ ኢና። መጽሓፍ ቅዱስ ኣብ ሓደ ቦታ እንድሕር ጌጋ ኣሎ ኢልካ፣ ስለዚ መጽሓፍ ቅዱስ ሙሉእ ኣይኮነን። ኣብ ሓደ ጌጋ እንተኢልካ ብዙሕ ጌጋ እውን ክህልዎ ይኽእል እዩ ኣብ ዝብል መገዲ ይወስድ እዩ። ቃል ኣምላኽ ሕፍቲ ዘይብሉ፣ ቃል ኣምላኽ ጌጋ ዘይብሉ መጽሓፍ ቅዱስ 66 መጽሓፍቲ ቅዱሳን ሰባት ብመንፈስ ቅዱስ ተመሪሖም ብመንፈስ ቅዱስ እናተደረኹ ፍጹም ጽሑፍ ከም ዝኾነ፣ ጌጋን ሕፍትን ከም ዘይብሉ፣ ሓቂ ከም ዝኾነ ኢና ንኣምን ማለት እዩ። ስለዚ ሕጂ እውን ኣብ ግብረ ሃዋርያት ኣብ ዝበጺሕናዮ ዘለና ምዕራፍ 1 ካብ ጥቕሲ 21 ስጋዕ ጥቕሲ 26 ሃዋርያት ዝገበርዎ ምትካእ ናይ ይሁዳ ስፍራ ጌጋ ኣለዎ፣ ተሃዊኾም እዮም ገይሮሞ ኢሎም ንዝምጉቱ ነቲ መጽሓፍ ቅዱስ እውን ኣብ ሕቶ የእትውዎ ኣለዉ ማለት እዩ። ስለዚ ኣብኡ እንድሕር ሃጓፍ ተፈጢሩ ብዘሎ እቲ ጽሑፋት ከም ቃል ኣምላኽ ጌርና ክንቅበሎ እውን ክንሽገር ኢና ማለት እዩ። ስለዚ ከመይ እዩ እቲ ዝኾነ እቲ ሃዋርያ ጴጥሮስ ምስቶም ደቂ መዛሙርቱ ዝወሰድዎ ስጉምቲ ትኽክለኛ ምስ ሓሳብ ኣምላኽ ዝሰምር ፍቓድ ኣምላኽ ድዩ ነይሩ ኣይኮነን ኢልና ክንምርምር እተን ጽሑፋት ኣብኣ ዘለዋ ኩለን ክንርእየን ይግብኣና እዩ ማለት እዩ። ስለዚ ጴጥሮስ ምስቶም ደቂ መዛሙርቱ ዝገበርዎ መስርሕ ኣመራርጻ ጌጋ ከም ዘይነበሮ ክንሪኦ ኢና። ኩሉ እቲ ዝገበርዎ ምስ ቃል ኣምላኽ ዝሰምር፣ ምስ ፍቓድ ኣምላኽ ዝሰምር ነገር እዩ ነይሩ። ኣብቲ ዝወሰድዎ ስጉምቲ ምምራጽ ገለ ጌጋ ወይ ኣበር ነይሩ እንተዝኸውንሲ፣ ጎይታና ባዕሉ ጣልቃ ኣትዩ ንጌግኦም ምዕረየ ናብ ቁኑዕ መገዲ እውን ምመርሖም ነይሩ። ክንድዚ ዝኣክል ጌጋ ኣብ መጀመርያ ምስራት ማሕበር ክርስቶስ እናተገብረ ከሎ፣ ማለት ፍቓድ ኣምላኽ እናተጋህሰ ከሎስ፣ ጎይታና የሱስ ስቕ ኢሉ ከም ዘይርኢ እዚ ዘይከሓድ ሓቂ እዩ። ይጋገዩ ነይሮም እንተዝኾኑስ ዓቢ ጌጋ እዩ። ስፍራ ናይ ጳውሎስ ብማትያስ እንድሕር ትክእዎ ኣለዉ ኮይኖም፣ እቲ ይሁዳ ዝሓደጎ ስፍራ ንጳውሎስ ክኸውን እዩ እግዚኣብሔር ሓሲቡ እምበር ንማትያስ ኣይኮነን ዝብል ምጉት እንዲና ንርኢ ዘለና። ከምዚ ዓይነት ጌጋ ናይ ጳውሎስ ቦታ ንማትያስ ክህብዎ ከለውስ ወዲ ኣምላኽ የሱስ ክርስቶስ ስቕ ኣይምበለን፣ ጣልቃ ኣትዩ እቲ ፍቓድ ኣምላኽ ይገሃስ ስለ ዘሎ፣ እቲ ፍቓድ ኣምላኽ ይዕጸፍ ስለ ዘሎ ደው መበሎም ነይሩ። ከምኡ ትኣምኑ ዶ? ጎይታ ማእተወ፣ ጣልቃ ማእተወ። ኣብ ብዙሕ ቦታ ጣልቃ ክኣቱ ርኢናዮ ኣለና። ሃዋርያ ጳውሎስ ቅድሚ ምጽውዑ፣ ቅድሚ ምድሓኑ ዝነደደ ቀናእ ናይ ሃይማኖት ሰብ ስለ ዝነበረ ንቤተ ክርስቲያን ኣጨኒቕዋ እዩ። ነቲ መጀመርያ ሰማእቲ ካብቶም ዲያቆናት ተመርጹ እስጢፋኖስ ዝቐተሎ እውን ጳውሎስ እዩ። ንኹሉ ዘወሃህድን ኩሉ ዝገብርን ዝነበረ ናብቲ ላዕልን ታሕትን እናበለ ስልጣን ካብ ፈሪሳውያን ካብቶም ካህናትን ጸሓፍትን ተቐቢሉ ላዕልን ታሕትን እናበለ ዘዝረኸቦም እናኣሰረ ቤት ማእሰርቲ እናኣተወ ክቐትሎም ተሃንዲዱ ዝነበረ ጳውሎስ እዩ። ጳውሎስ ከኣ እታ ክገብራ ዝደለየ ምገበራ ነይሩ። እቲ ምህንዳዱ ኣዝዩ ብርቱዕ እዩ ነይሩ። ስለዚ ካብ ስልጣን ካብ ሮማ ከይዱ ናብ ደማስቆ ክኸይድ ከሎ መገዲ ኣብኡ ድማኒ ዝፍርሙሉ ድላይካ ግበሮም ቅተሎም ዝብል ጽሑፍ ከምጽእ እናኸደ ከሎ ንሳ እንተምጺዋ ኸኣ ብሰይፍን ብገለን ገይሩ ንኹላ ነታ ቤተ ክርስቲያን ከጥፍኣ እዩ ሓሲቡ ነይሩ። ልክዕ ከምኡ ሓሳቡ ሓሲቡ እናነሃረ ክኸይድ ከሎ ኣምላኽ እውን ካብ ቀደም ኣትሒዙ ንዕኡ ክኸውን ሕሩይ ኣቕሓ መዲብዎ ስለ ዝነበረ ኣብ ደማስቆ መገዲ ብጸዳል ብርሃን እዩ ኣብ መገዲ ተራኺብዎ ፊት ንፊት። ጳውሎስ ኢልዎ፣ ሳውል፣ ሳውል፣ ንምንታይ ትሰጎኒ ኣለኻ? ናብ እንፊ ብልሒ እንታድሓርሓርካ ንርእስኻ እዩ ዝገደካ። ልክዕ እቲ ዝጋጨዎ ዘሎ ከምቲ ጎይታ ዝበሎ እቲ ኸውሒ እንተወደቕካዮ እሰብረካ፣ እንተወደቐካ ኸ እጭፍልቐካ። ክልቲኡ። ስለዚ ንጳውሎስ ከምኡ እዩ ዝብሎ ዘሎ። ተመለስ፣ ናብ እንፊ ብልሒ እንተ ኣድሓርሓርካ ክትውጋእ ኢኻ፣ ክትወድቕ ኢኻ፣ ክትመውት ኢኻ ኢልዎ። ጎይታ ኣብ ማእከል ኣትዩ ነቲ ሓሳብ ናይ ጳውሎስ ከፍርሶ፣ ነቲ ሓሳብ ናይ ሳውል ከፍርሶ፣ ንሳውል ሓንሳእ ንሓዋሩ ነጥቢ መቐይሮ ኮይና ህይወቱ ንሓዋሩ ከም ትቕየር ከም ዝገበረ ንርኢ ኢና። ስለዚ ሃዋርያት ተኣኪቦም እቲ ስፍራ ይሁዳ ዝሓደጎ ናይ ሃዋርያ ጻውዒት ብማትያስ ክትክእዎ ከለዉ ጋገዩ ነይሮም እንተዝኾኑ፣ ናይ ጳውሎስ ቦታ እግዚኣብሔር ንዑ ንጳውሎስ ኢሉ ዝሓሰቦ ነይሩ እንተዝኸውን፣ ጎይታ ባዕሉ ኣብ መንጎ ተረኺቡ ነቲ ነገር መቕንዖ ነይሩ ማለት እዩ። ስለዚ ብርግጽ ጎይታ መበል 12 ሃዋርያ ክኸውን ዝመረጾ ማትያስ እዩ። ማዕረቶም 11 ሃዋርያት ተሓርዩን ተጸዊዑን ነቲ ሃዋርያዊ ሽመት ድማ ብኣምላኽ ዝተሸመ ሃዋርያ እዩ። ብዛዕባ ሃዋርያ ጳውሎስ ካብቶም 12 እኳ እንተዘይኮነ፣ ብዝኾነ መዐቀኒ ተዓቂኑ ካብቶም 12 ሃዋርያት ብገለ ከም ዘይንእስ ከኣ ዝተረጋገጸ እዩ። ጳውሎስ ዓቢ ሃዋርያ እዩ። መበል 13 ኢልና ንቖጽሮ ሃዋርያ እዩ። እቶም 12 ሃዋርያት ገንሸል ኣለዉ፣ ጳውሎስ እውን ኣሎ። ግና ናይ ጳውሎስ ጻውዒት ፍልይ ዝበለ እዩ። ሃዋርያ ጳውሎስ ካብቶም ካልኦት ሃዋርያት፣ ካብቶም 12፣ ካብቶም ብሉጻት ሃዋርያት ብምንም ከም ዘይንእስ፣ ብገለ መዐቀኒ ተዓቂኑስ ካብ ሃዋርያት ዝተናእሰ እዩ ወይ ዝተሓተ እዩ ዝበሃል ሃዋርያ ከም ዘይኮነ መጽሓፍ ቅዱስ ይነግረና እዩ። ባዕሉ ሃዋርያ ጳውሎስ እውን ኣብቲ ዝጸሓፎ መልእኽቱ፣ "ኣነ ካብቶም ብሉጻት ሃዋርያ ብገለ ኣይንእስን እየ" ኢሉ ባዕሉ ምስክር ሂቡ ኣሎ። ኣብ ካልኣይ ቆሮንቶስ ምዕራፍ 12 ጥቕሲ 11 ሃዋርያ ጳውሎስ ንርእሱ ፈጺሙ ቦስት ገይሩ ኣነ ኢሉሲ ተዓብዩ ኣይነንብብን ኢና ኣብ መጽሓፍ ቅዱስ፣ ኣይዕበን። ርእሱ ኩሉ ግዜ እናተሓተ ዝነብር ሃዋርያ እዩ። ትዝክሩ እንተኾንኩም ኣብቲ ናይ ትንሳኤ ክምስክር ከሎ ምዕራፍ 15፣ ቅድም ንጴጥሮስ ተራእዩ ንኬፋ፣ ደሓር ንኸምዚ ተራእዩ፣ ደሓር ን500 ዝኣኽሉ ሰባት ተራእዩ፣ ደሓር ንዓይ ከኣ ንቁላዕ ዝኾንኩ እዩ። ቁላዕ ማለት እንታይ ማለት ኢልናዮ? ቁላዕ ኣብ ማህፀን ኣዲኡ ከሎ ዝሞተ እንስሳ ቁላዕ ይበሃል ማለት እዩ። ስለዚ ኣነ ቁላዕ ሙት ኢሉ ነታ ርእሱ ማዕረ ክንደይ ከም ዘንኣሳ፣ ማዕረ ክንደይ ከም ዘትሓታ ኢና ንርኢ። ኩሉ ግዜ ትሑት እዩ ነይሩ። ምስ ተደፍአን ምስ ተጸቕጠን ጥራይ እዩ ዝዛረብ። እቶም ኣለና ሃዋርያት ኢና፣ ዓበይቲ ኢና ዝብሉ ክረግጽዎ ምስ ጀመሩ፣ ክደፍእዎ ምስ ጀመሩ ግን የተንፍስ ነይሩ፣ ይዛረብ ነይሩ እዩ። ስለዚ ኣብዚ ነንብቦ ኣብ ቆሮንጦስ እውን ከነንብብ ከለና እቶም ሃዋርያት ኢና ዝብሉ ባዕላቶም ርእሶም ሃዋርያት ዝሸሙ ምስ ተኸራኸርዎ፣ "ደፊእኩምኒ፣ ክዛረብ እኳ ኣይደልን እየ፣ ግን ክዛረብ እንተኾይነ" ኢሉ ኣሎ ምዕራፍ 12 ኣብ ካልኣይ ቆሮንጦስ። "ደፊረ ክዛረብ ተዝብል ሲ ብዛዕባ ርእሰይ ትደፍኡኒ ኣለኹም። ካብ ኩልኹም ሓለፋ ኣለኒ፣ ግን ክዛረበሉ ይደልን እየ።" ምስ ደፍእዎን ምስ ጸቐጥዎን ግን ሓደ ሰብኣይ ኣሎ ኢልዎ። ኣብ ውሽጢ ምንባሩ ይፈልጥን ኣብ ወጻኢ ነፍሲ ምንባሩ ኣይፈልጥን። ተመሲጡ ድዩ ነይሩ ዋላስ ከይዱ ንሰማይ ኣይፈልጥን። ንሳልሳይ ሰማይ ዝኸደ ከም ዘሎ ብዛዕባ ርእሱ ክዛረብ ከሎ፣ ሓደ እኳ ክሰምዖን ክርድኦን ዘይክእል ቋንቋ ከም ዝሰምዐ፣ ሓደ እኳ ካልእ ዘይረኣዮ ከም ዝረኣየ፣ ኣብ ሳልሳይ ሰማይ ከም ተነጥቀ ጳውሎስ ብዛዕባ ርእሱ ክምካሕ እንተኾይነስ ብዙሕ ዝምካሓሉ ነገር ነይሩኒ፣ ግን ኣየድልየንን እዩ። ስለዚ ሃዋርያ ጳውሎስ ብኩሉ መዐቀኒ ካብቶም 12 ሃዋርያት ዝጎድለሉ ነገር የለን፣ ብሉጽ ሃዋርያ እዩ ነይሩ። ስለዚ እዚ ክጽሕፍ ከሎ እንታይ ኢሉ? "ምናምን እኳ ክንሰይ" ኢሉ ኣብ ካልኣይ ቆሮንቶስ ምዕራፍ 12፣ "ምናምን እኳ ክንሰይ ካብቶም ኣዝዮም ብሉጻት ሃዋርያስ ኣይሓመቕኩን። ንስኻትኩም ግዳ ክትንእዱኒ ምተገባኣኩም ነይሩ፣ ኣነ ዓሽየ። ግና ንስኻትኩም ኢኹም ግዲ ዝበልኩምኒ፣ ደፊእኩም ክዛረበሉ ዘይደሊ።" ሓደ ሰብ እንድሕር ገለ ነገር ገይሩ፣ ኣብዚ ሕጂ ዘለናዮ ዘመን መናፍሕ እዩ፣ መለኸት እዩ ዝንፋሕ። ሙታ ተንሲኡ ተባሂሉ ክንደይ መናፍሕ፣ ገለ ተገይሩ ተባሂሉ መናፍሕ እዩ ዝግበር። ጳውሎስ ምንም ዝኾነ ዓይነት ነገር ብዛዕባ ርእሱ፣ ብዛዕባ ክብረቱ፣ ብዛዕባ ዕብየት ሃዋርያነቱ፣ ብዛዕባ ዕብየት ጻውዒቱ ገለ ነገር ክበሃል፣ ብዛዕባ ዕብየት ኣምላኽ ጥራይ፣ ብዛዕባ ዕብየት ጎይታ ጥራይ ክዝረብ፣ ብዛዕባ እቲ መሓር ምዃኑን ፈቃር ምዃኑን፣ ብዛዕባ እቲ ምድሓን፣ ብዛዕባ ትንሳኤ ጎይታ ክዛረብ እምበር ብዛዕባ ርእሱ ክዛረብ ፈጺሙ ኣይደልን እዩ ነይሩ። ሕጂ እውን ደፊእኩምኒ እዛረብ ኣለኹ። ካብቶም ብሉጻት ሃዋርያ ኣነኣኢስኩም ርኢኹምኒ፣ ደፊእኩምኒ፣ ካብኣቶም ኣይጎድልን እየ፣ ኣይሓምቕን እየ፣ ማዕሪኦም እየ ኢሉ ክዛረብ ከሎ ሃዋርያ ጳውሎስ ንርኢ። ኣብዚ ጥራይ ዘይኮነ ኣብ ገላትያ እውን ንሰብ ገላትያ ክዛረቦም ከሎ ከምኡ ኢልዎም ኣሎ። ኣብ ካልኣይ ቆሮንቶስ ምዕራፍ 11 እውን ከምኡ ኢሉ ኣሎ። ጥቕሲ 5፣ ኣነ ካብቶም ኣዝዮም ብሉጻት ሃዋርያ ብሓንቲ እኳ ኣይሓምቕን ወይ ዝሓምቕ ኣይመስለንን፣ ማዕሪኦም እየ ኢሉ ምስቶም ብሉጻት ሃዋርያት ማዕረ ምዃኑ ይነግረና። ስለዚ ብሉጽ ሃዋርያ እዩ ምባልና ብሉጽ ምዃኑ ንኽንፈልጥ እምበር ብሉጽ ስለ ዝኾነስ ምስቶም 12 ክቑጸር ይግብኦ ነይሩ ኢልና ክንዛረብ ስለ ዝደለና ኣይኮነን። ሃዋርያ ጳውሎስ ካብቶም 12 ሃዋርያት ፍሉይ እዩ ነይሩ። ፍሉይ ዝገብሮ ነገር ከኣ ኣለዎ። ካብቶም 12፣ እቶም 12 ሃዋርያት ተልእኾኦም ብቕደም ተኸተል መጀመርታ ናብ እስራኤላውያን ዘቕንዐ። እቶም 12 ክለኣኹ ከለዉ ብቕደም ተኸተል መጀመርያ ናብ መን እዮም ተላኢኾም? ናብ እስራኤል። ብፍላይ ጎይታ ብህይወት ከሎ ምዕራፍ 10 ወንጌል ማቴዎስ፣ ምዕራፍ 11፣ ምዕራፍ 12 እቲ ወንጌል ማቴዎስ ክልእኮም ከሎ እንተ ደኣ ርኢናዮም፣ ናብተን ጥፉኣት ቤት እስራኤል ደኣ እምበር ናብ ኣህዛብ እንታይ ከይትገብሩ? ከይትኸዱ። እቲ ወንጌል ቅድም ንመን እዩ? ንኣይሁዳዊ፣ ደሓር ከኣ ንጽርኣዊ። ጎይታና የሱስ ክርስቶስ ናብ ኣህዛብ ኣይከይድን እየ፣ እቲ እንጌራ ውሉድ ንኣኽላብ ኣይወሃብን እዩ። ኣነ ናብ እስራኤል፣ ናብ ቤት እስራኤል እየ መጺአ፣ መልእኽተይ ናባኹም እዩ ኢልዎ። ሃዋርያት ድማ እቲ መልእኽቶም መጀመርያ ንእስራኤላውያን እዩ። ሃዋርያ ጳውሎስ ባዕሉ ወንጌል ቅድም ንኣይሁዳዊ፣ ደሓር እዩ ኸኣ ንጽርኣዊ ኢሉ ተዛሪቡ ዘሎ። ስለዚ ሃዋርያ ጳውሎስን እቶም 12 ሃዋርያትን ፍልልይ ኣለዎም። እቶም 12 ሃዋርያት ተልእኾኦም ንእስራኤል እዩ። ናይ ጳውሎስ ተልእኾ ግን ፍሉይ እዩ። ጳውሎስ ግና ተልእኾ ንኣህዛብ እዩ ነይሩ። ናይ ኣህዛብ ሃዋርያ ተባሂሉ እዩ ዝጽዋዕ። ኣብ መንጎ ጴጥሮስን ኣብ መንጎ ጳውሎስን ፍልልይ ከም ዘሎ ኣብቲ ቃል ኣምላኽ ተጻሒፉ ዘሎ ክንርኢ ኢና፣ ኣብቲ ገልግሎቶም ማለት እዩ። ኣብ ሮሜ ምዕራፍ 11 ጥቕሲ 13 ጳውሎስ ንኣህዛብ እተጸውዐ ሃዋርያ ከም ዝኾነ ይነግረና። ጳውሎስ እንታይ እዩ እቲ ሃዋርያነቱ? ሃዋርያ ኣህዛብ፣ ሃዋርያ ዘይተገዝሩ። ኣብዚ ቃል እዚ ከነንብብ ከለና ንስኻትኩም ኣህዛብ፣ ኣብ ሮሜ ምዕራፍ 11 እብለኩም ኣለኹ፣ ምናልባሽ ነቶም ብስጋይ ዝኾኑ እንተ ኣቕናእክዎም፣ ካባታቶም እውን ገለ እንተ ኣድሓንኩስ፣ ኣነ ነህዛብ ሃዋርያኦም እየ እሞ፣ መልእኽተይ የኽብር ኣለኹ ኢሉ። ናይ ኣህዛብ ሃዋርያ ከም ዝኾነ ኣብኡ ይዛረብ። ኣብ ሮሜ ምዕራፍ 15 ካብ ጥቕሲ 15 ጀሚርና እውን ሃዋርያ ኣህዛብ ከም ዝኾነ ጳውሎስ ይነግረና። ከምዚ ይብል፣ ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ምእንቲ ክኸውን፣ ምስዋእ ኣህዛብ ቅቡል ምእንቲ ክኸውን፣ ብወንጌል ኣምላኽ እናገልገልኩ፣ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውን፣ ናይ የሱስ ክርስቶስ ኣገልጋሊ ኣህዛብ ምእንቲ ክኸውን፣ በቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ፣ ብሓደ ወገን ኣዝየ ደፊረ ጸሓፍኩልኩም። እምበኣርሲ፣ ብሓይሊ መንፈስ ቅዱስ፣ ብሓይሊ ትእምርትን ተኣምራትን ንምእዛዝ ኣህዛብ፣ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ፣ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣለኒ። ከምዚ ካብ የሩሳሌም ከባቢኣን ጀሚረ ክሳዕ ኢሊሪኮን ነቲ ወንጌል ክርስቶስ ብምሉኡ ሰበኽክዎ ኢሉ ይዛረብ። ስለዚ ሃዋርያ ጳውሎስ ካብቶም ካልኦት ሃዋርያት ካብቶም 12 ክንፈላልዮም ከለና ሃዋርያ ጳውሎስ ብፍሉይ ብኣምላኽ ንኣህዛብ ሃዋርያ ክኸውን እተጸውዐ ምዃኑ ንሓዞ። ኣብ ገላትያ ምዕራፍ 2 ኸዓ ኣነጺሩ ተዛሪቡሉ ኣሎ። መጽሓፍ ቅዱስና ኣውፂእና እንተ ደኣ ርኢናዮ ኣብ ገላትያ ምዕራፍ 2 ካብ ጥቕሲ 7 ጀሚሩ ከምዚ ይብል። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ ይብለና። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ፣ ናይ ጴጥሮስ ሃዋርያነት ኣብ መን ዓዩ ይብለና ኣሎ? ኣብ መን? ኣብ ግዙራት። ግዙራት መን እዮም? ግዙራት ደቂ መን እዮም? ግዝረት ብመን እዩ ጀሚሩ? ብኣብርሃም። ደቂ ኣብርሃም ግዙራት። እቶም ዘይግዙራት ዝበሃሉ ኸ እንታይ እዮም? ኣህዛብ። ብናይ ኣብርሃም ኪዳን ዘይተኣስሩ፣ ኣብ ኪዳን ኣምላኽ ዘየለዉ፣ ኣምላኽ እስራኤል ኣምላኾም ዘይኮነ ማለት እዩ። ስለዚ ጴጥሮስ ሃዋርያነቱ ኣብ ግዙራት ከም ዝዓየየ ይዛረብ ኣብ ገላትያ። ቅጽል ኣቢሉ ድሕሪኡ ዘሎ ንርኣዮ። ኣባይ ይብል ጳውሎስ ድማ ኣብ ኣህዛብ ዓየየ። ጴጥሮስ ኣብ ምንታይ ዓየየ? ኣብ ግዙራት፣ ኣብ ደቂ እስራኤል። ሃዋርያነት ናይ ጴጥሮስ ኣብ ደቂ እስራኤል፣ ሃዋርያነት ናይ ጳውሎስ ከ ኣብ መን? ኣብ ኣህዛብ። ኣብ ዘይግዙራት፣ ኣብ ኣህዛብ ከም ዝኾነ ይነግረና ኣሎ እቲ ቃል። ቀጺልና ነንብቦ። ከምቲ ንጴጥሮስ ኣብ ግዙራት ይብል፣ ንኣይ ግዳ ኣብ ዘይተገዝሩስ ወንጌል ምሕጽንታ ተዋህበኒ። ስለዚ ወንጌል ኣብ መን ከብጽሕ እዩ ጳውሎስ ተጸዊዑ? ሕሩይ ኣቕሓ ኮይኑ ወንጌል ኣብ ኣህዛብ፣ ኣብ ዘይግዙራት ከብጽሕ ወንጌል ዝተጸውዐ። ስለዚ ሃዋርያ ኣህዛብ እዩ ሃዋርያ ጳውሎስ። እንደገና ጥቕሲ 9 እንተ ደኣ ርኢናዮ፣ እቶም ኣዕኑድ ከም ዝኾኑ መሰልቲ፣ ንሳቶም ከኣ ያዕቆብን ኬፋን ዮሃንስን፣ እዚኣቶም እቶም ዓንዲ ማሕበር፣ እቶም ቀንዲ ዝኾኑ ሰለስቲኦም ያዕቆብን ጴጥሮስን ዮሃንስን እዮም። ንሳቶም እኳ እቶም ዓንዲ ዝኾኑ ናይ ማሕበር፣ ያዕቆብ ሓው ጎይታናን ኬፋን ጴጥሮስን ዮሃንስ ወዲ ነጎዳን ማለት እዩ። ዮሃንስ ዘበዴዎስ። እቲ እተዋህበኒ ጸጋ ምስ ፈለጡ፣ ኣባይ እግዚኣብሔር ፍሉይ ጸጋ ከም ዘቐመጠ ፈሊጦም፣ እዞም ዓንዲ ዝኾኑ ምስ ፈለጡ ይብል ኣሎ። እንታይ ገይሮም? ንሕና ናብ ኣህዛብ ክንከይድ፣ ንስኻትኩም ናብ መን ኪዱ ኢሎሞም? ናብ ኣህዛብ። መልእኽትኹም ናብ መን እዩ? ናብ ዘይግዙራት። እቲ ወንጌል ሃዋርያት ኮንኩም ከተገልግልዎ ጳውሎስ እተጸዋዕካዮ ናብ ኣህዛብ እዩ። ናብ ኣህዛብ ኪድ ኢሎም። ንሳቶም ግና ጴጥሮስን ዮሃንስን ያዕቆብን ግና ንሳቶም ግና ናብ ግዙራት፣ ኣንብብዎ፣ ናብ ግዙራት፣ ናብ እስራኤላውያን ክኸዱ። ንሳቶም ሃዋርያት ናይቶም ግዙራት ክኾኑ፣ ጳውሎስን ባርናባስን ድማ ናብቶም ዘይግዙራት፣ ናብ ኣህዛብ ክኸዱ ከም ዝለኣኽዎም ይነግረና ኣሎ። ምናዳ ንኣይን ንባርናባስን ናይ ሕብረት የማናይ ኢዶም ሃቡና። በቃ ኪዱ ንስኻትኩም፣ ንጽልየልኩም ኣለና፣ ንኣህዛብ እቲ ወንጌል ኣብጽሕዎ ኢሎም ኣእዳዎም ኣንቢሮም ከም ዝለኣኽዎም ይነግረና። ስለዚ ሃዋርያ ጳውሎስ ንኣህዛብ ሃዋርያ ክኸውን ኣምላኽ ዝጸውዖ፣ በቲ ምዱብ ግዜኡ ድማ ጎይታናን መድሓኒናን የሱስ ክርስቶስ ኣብ ደማስቆ መገዲ ተገሊጹ፣ እቲ ጻውዒት፣ እቲ እተዋህቦ ሕሩይ ኣቕሓ ኮይኑ ከገልግሎ እተጸውዖ ጻውዒት ኣብኡ ጎይታ ተገሊጹሉ ከም ዝደሓነ፣ ህይወቱ ከም ተለወጠ፣ ድሕሪኡ ኸኣ እቲ ኣገልግሎት ሃዋርያነት ከም ዘገልገለ እቲ ቃል ኣምላኽ ይነግረና። እምበኣር ኣብዚ ሕጂ በጺሕናዮ ዘለና ኣብ ግብሪ ሃዋርያት፣ ጴጥሮስ ብመንፈስ ቅዱስ እናተደረኸ፣ እቲ ነታ ይሁዳ ብፍቓዱ ዝሓደጋ ስፍራ ሃዋርያነት ንኽትካእ ዝሃቦ ቅጥዒ መስፈሪ መምርሒ ከምዚ ዝመስል እዩ ነይሩ። ስለዚ እቲ ምምራጽ ማትያስ ብብዙሕ መገዲ ከጋጥመኩም ስለ ዝኽእል ትሕቶ ክትሕዝዎ ኢለ ብዙሓት መጎቲ ስለ ዘለዉ ንሕና እውን ክንፈልጦ ኣገዳሲ ስለ ዝኾነ። ስለዚ ማትያስ፣ ምምራጽ ማትያስ ካብቶም 12 ሃዋርያት ፍቓድ ኣምላኽ ከም ዝኾነ መርትዖታት ከነቕርብ ይግባእ እዩ። ስለዚ ጴጥሮስ እቲ ክምረጽ ዘለዎ ሃዋርያ እንታይ ከም ዝመስል ክገልጽ ከሎ ኣብታ መጀመርያ ጥቕሲ 21 እንተ ደኣ ርኢና፣ ካብዞም በቲ ጎይታና የሱስ ካብ ጥምቀት ዮሃንስ ጀሚሩ ክሳዕ እታ ኻባና ዝዓረገላ መዓልቲ ናባና ዝኣተውን ዝወፅሉን ኩሉ ዘመን ዝሰዓቡና ሰባት ኢሉ እቲ ክምረጽ ዘለዎ ሰብ ከመይ ክኸውን ከም ዘለዎ ይነግር። ካብ መን ጀሚሩ ኢሉ? ካብ ጥምቀት ዮሃንስ። ጎይታናን መድሓኒናን የሱስ ክርስቶስ ዘጠመቖ መን? ልክዕ እታ መዓልቲ ምስ ኣኸለት ኣገልግሎቱ ክጅምር ከሎ ብምንታይ እዩ ኣገልግሎቱ ጀሚሩ? ልክዕ ወዲ 30 ዓመት ምስ ኮነ ጎይታ ኢየሱስ ናበይ እዩ መፂኡ? ናብ ዮርዳኖስ፣ ናብ ማይ ዮርዳኖስ እዩ መፂኡ። ሰዓብቲ ይነበርዎ። ኣበይ ከም ዝነበረ ን30 ዓመት እውን መፅሓፍ ቅዱስ ኣይነግረናን እዩ። ግን እቲ ናይ ብሉይ ኪዳን ስርዓት ከኽብር ወዲ 30 ዓመት ምስ ኮነ እዩ ሓደ ሌዋዊ ካህን ዝኸውን። ወዲ 30 ዓመት ከይኮነ ካህን ኣይከውንን እዩ። ስለዚ ስጋዕ 30 ዓመት ዝመልኦ ጎይታ ተጸቢዩ 30 ዓመት ምስ ገበረ ኸዓ ኣብ ማይ ዮርዳኖስ ናብ ዮሃንስ ከም ዝመጸ እሞ ብኢድ ዮሃንስ ከም ተጠመቐ ካብኣ ጀሚሩ ኸዓ 3 ዓመትን ፈረቓን ከም ዘገልገለ እቲ ቃል ኣምላኽ ይነግረና። ሕጂ ጴጥሮስ ሂብዎ ዘሎ እንታይ እዩ? እቲ ዝምረጽ ሰብ፣ እቲ ዝምረጽ ሃዋርያ ክኸውን ምሳና ንምስክር ዝተጸውዐ ካብ ጥምቀት ዮሃንስ ጀሚሩ ክሳዕታ ጎይታ ዝዓረገላ ምሳና ዝጸንሐ፣ ምሳና ዝኣተወ፣ ምሳና ዝወፀ ክኸውን ኣለዎ ኢሉ ሓደ ክራይቴርያ እዩ። ከምቲ ኣቐዲምና ኣብ ዝሓለፈ ትምህርትና ዝተዛተናሉ እቲ ንሃዋርያነት ምዞም 12 ክቁጸር ክሽየም ዘለዎ ሰብ ናይ ዓይኒ ምስክር ክኸውን እዩ ዝሽየም። ነዚ ሃዋርያት ሓደ ሃዋርያት ተባሂሎም ዝጽውዑ እቶም 12 ብድሕሪኦም ከምኦም ሃዋርያ የብልናን። በቲ ናቶም መጠን፣ በቲ ናቶም ጻውዒት ዓይነት ዝጽውዑ ሃዋርያት የለውን። ብናይ ሃዋርያቶም ገንሸል ማዕረግ ዝመጹ ሕጂ ሃዋርያት የለውን፣ የብልናን። እቲ ኦፊስ ኦረዲ ተዓጺ ተወዲኡ ከም ዝኾነ ተዘራሪብና ኣለና። ስለዚ ክምረጹ ከለዉ ንሳቶም እንታይ እዮም? ኣይ ዊትነስ እዮም፣ ናይ ዓይኒ መሰኻኽር እዮም። ስለዚ እቶም 12 ክኾኑ ዘለዎም ምስኡ ካብ መጀመርያ ካብ ጥምቀት ዮሃንስ ጀሚሮም ክሳዕታ ዝዓረገላ እንታይ ዝገበሩ? ምስኡ ዝጸንሑ፣ ካብኡ ዘይተፈልዩ፣ ኣብ መንጎ ዘይተኾላለፉ፣ ዘየቋረጹ፣ ክሳዕ መወዳእታ ዝጸንዑ፣ ዝመሃሮ ትምህርቲ ዝሰምዑ፣ ዝገበሮ ተኣምራት ዝረኣዩ፣ ኩሉ ነገር ዝሰዓቡ፣ ጽባሕ ንግሆ ብዛዕባኡ ኣፎም መሊኦም ክዛረቡ፣ ናይ ዓይኒ መሰኻክር ኮይኖም ክዛረቡ ዝኽእሉ ክኾኑ ከም ዘለዎም እዩ እቲ ቃል ኣምላኽ ዝነግረና። ስለዚ ሃዋርያ ጴጥሮስ ከዓ ልክዕ እታ ቅጥዒ ቀዳመይቲ ቅጥዒ እንሳ ምዃና ነጊሩ። ስለዚ ካብ ጥምቀት ዮሃንስ ኣትሒዙ ክሳዕታ ዝዓረገላ ንየሱስ ዝሰዓበ ኩሉ ናይ ጎይታ ዕዩኡን ትምህርቱን ኣገልግሎቱን ብዓይኑ ዝረኣየ ብእዝኑ ዝሰምዐ ክኸውን እዩ ዝግባእ። ነዚ ቅጥዒ እዚ ሃዋርያ ጳውሎስ ከም ዘየማልኦ ካብ ኩላትና ዝተሰወረ ኣይኮነን። ሃዋርያ ጳውሎስ ካብ ጥምቀት ዮሃንስ ጀሚሩ ክሳዕ ዕርገት ኣበይ ከም ዝነበረ ዓይነት ድሕሪኡ ድሕሪ ዕርገት 30 ዓመት እዩ ኣገልግሎቱ እተጀመረ፣ ድሒሩ እዩ ዝመፀ። ስለዚ ነዚ ቅጥዒ እዚ ሃዋርያ ጳውሎስ ኣየማልኦን እዩ። ምስቶም 12 ክቁፀር ኣይክእልን እዩ። እቲ ካልኣይ ቅጥዒ ዝገበርዎ ከዓ ብዛዕባ ትንሳኤኡ ምሳና ምስክር ክኸውን ዝኽእል ክኸውን ኣለዎ ኢሉ ሃዋርያ ጴጥሮስ ተዛሪቡ። ብዛዕባና ብትንሳኤኡ ምሳና ምስክር ክኸውን ኢሉ ኣሎ ኣብቲ ዘንበብናዮ ግብሪ ሃዋርያት ምዕራፍ 1። ስለዚ እቲ ዝምረጽ ሃዋርያ ነቲ ካብ ምዉታት ዝተንስአ ጐይታ ብዓይኑ ዝረኣየ ናይ ዓይኒ ምስክር ክኸውን ይግባእ። ምኽንያቱ እቲ ቀንዲ ናይ ሃዋርያት መልእኽቲ እንታይ እዩ? ናይ ሃዋርያት መልእኽቲ ቀንዲ እንታይ እዩ? ዝነግረኒ ንፉዕ ተማሃራይ። ናይ ሃዋርያት ቀንዲ መልእኽቶም እንታይ እዩ? ወንጌል ምስባኽ። እንታይ እዩ እቲ ቀንዲ ወንጌል? የሱስ እንታይ ኮይኑ? ተንሲኡ። ትንሳኤ። ስብከትና እንታይ እዩ? እስኪ ኩልኻትኩም ትንሳኤ በሉ። ትንሳኤ። ሞት ኣይኮንናን ንሰብኽ። ነገርቲ መርድእ ኣይኮንናን፣ ነገርቲ ብስራት ኢና። ስለዚ መልእኽቲ ናይ ሃዋርያት እንታይ እዩ? ትንሳኤ። ዓው በሉ። ትንሳኤ። ትንሳኤ። ትንሳኤ ናይ ጐይታናን መድሓኒናን የሱስ ክርስቶስ እዩ መልእኽቶም። ስለዚ እቲ ሃዋርያ ክኸውን ዝግባእ ናይ ዓይኒ ምስክር ናይ ትንሳኤ ክኸውን፣ የሱስ ክርስቶስ ምስ ተንስአስ ዝረኣየ ክኸውን ኣሎ። ርእየ ብዓይነይ ኢሉ ክምስክር ዝኽእል ክኸውን ኣለዎ። ከምኡ እንተዘይኮይኑ ሃዋርያ ክኸውን ኣይክእልን እዩ። ስለዚ እቲ መልእኽቶም ናይቶም ሃዋርያት ትንሳኤ ከም ዝነበረ ግብሪ ሃዋርያት እናኸድና ከነንብቦ ከለና ኣብ ኩሉ ምዕራፋት ሃዋርያት ክሰብኩ ከለዉ ዝሰበኽዎ እንታይ እዩ እንተ ኢልና፣ የሱስ እንታይ ኮይኑ እዩ? ተንሲኡ እዩ። ኣብ ምዕራፍ 2 ጥቕሲ 24 ቀዳመይቲ ስብከት ጴጥሮስ ክሰብኽ ከሎ እንታይ ኢልዎም? ሞት ሒዙ ከጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ጥቕሲ 32 ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና። ናይ ትንሳኤ መሰኻኽር እዮም ነይሮም። ብዛዕባ የሱስ ክርስቶስ ከም ዝተንስአ እዩ መልእኽቶም ነይሩ። እንደገና እውን ኣብ ሳልሳይ ምዕራፍ ግብረ ሃዋርያት ጥቕሲ 15 ነቲ ራእሲ ህይወት ቀቲልኩሞ፣ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና ኢሎም። ኣብ ሓምሻይ ምዕራፍ ጥቕሲ 30 ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ ኢሎሞ። ኣብ ምዕራፍ 10 ጥቕሲ 40፣ 41 ኣብ ቤት ቀርኔሌዎስ ምስ ከደ ጴጥሮስ ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክገሃድ ከኣ ሃቦ። ንሕና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን። ምስ ተንስአ ምስኡ ነርና ኢና። ንሕና ድሕሪ ትንሳኤኡ ምስክር ትንሳኤኡ ኢና። ምስኡ በሊዕና ምስ ተንስአ፣ ምስኡ ኸዓ ሰቲና፣ ምስኡ ኸዓ ተላዚብና፣ ተዘራሪብና፣ ርኢናዮ ኢና። መንፈስ ኮይኑ ጥራይ ኣይኮነን፣ ስጋ ኸዓ ዝነበሮ፣ ዳህሲስና፣ ኣእዳውና ሰዲድና ዝረኣናዮ፣ ዓጽምን ስጋን ዘለዎ የሱስ ወዲ ኣምላኽ ካብ ምዉታት ከም ዝተንስአ ናይ ዓይኒ መሰኻኽር ኢና ኢሎም እዮም ዝምስክሩ ነይሮም። ስለዚ ምስክር ሃዋርያት ትንሳኤ የሱስ ክርስቶስ እዩ። ስለዚ እቲ ዝምረጽ ሰብ ከኣ ነዚ ናይ ዓይኒ ምስክር ክኸውን ኣለዎ ኢሉ ጴጥሮስ ካልኣይ ቅጥዒ ሂቡ። ነዚ ኣብ ላዕሊ ዝዘርዘርናዮ ክልቲኡ ቅጥዒ ከማልእ ዝኽእል ሰብ ምሰናደዩ ካብ ማእከሎም፣ ካብ መንጎቶም 120 ሰብ፣ ካብ ማእከልቶም ደቂ መዛሙርቲ ክንደይ ሰብ ተረኺቦም? ነዚ ዘማልእዎ ክልተ ሰባት ጥራይ እዮም ተረኺቦም። ንሳቶም ድማ እቲ ሓደ መን እዩ ሽሙ? ዮሴፍ። ሰለስተ ሽም እዩ ዘለዎ ኸዓ እዚ። ሽም ህቡ እዮም ነይሮም። ኣብቲ መጽሓፍ ቅዱስ ከነንብብ ከለና ካብ ሓደ ሽም ንላዕሊ ዘለዎም ሰባት ኣለዉ። ዮሴፍ ኣብ ግብረ ሃዋርያት በርናባስ፣ በርናባስ ባር ማለት ወዲ ማለት ወዲ ከለ፣ ባር ጆና እንድሕር ኢሉ ወዲ ዮናስ ማለት እዩ። ባርናባስ ማለት ወዲ ምጽንናዕ ማለት እዩ። ስለዚ ክጽውዑ ከለዉ ከምኡ ዓይነት ሽም በቲ ባህርያቶም ይውስኹሎም ነይሮም። ጥዑማት ክኾኑ ከለዉ፣ መጸናንዕቲ ክኾኑ ከለዉ ባርናባስ እብልዎ፣ ወዲ ምጽንናዕ እብልዎ። ሕጂ ኣብዚ ቃል እዚ ከነንብብ ከለና ሓደ ዮሴፍ ይበሃል። ዮሴፍ፣ ባርናባስ፣ ዮስጦስ፣ ሰለስተ ሽም ኣለዎ ከነንብቦ ከለና። እቲ ካልኣይ ከኣ ማትያስ ዝበሃል። እዞም ክልቲኦም ሰባት ነቲ እተዋህበ ቅጥዒ ብጴጥሮስ ብመንፈስ ቅዱስ ተደሪኹ ዝሃቦ ቅጥዒ ዘማልኡ ኮይኖም ተረኺቦም። መንን መንን? ዮሴፍን ማትያስን ዝበሃሉ ክልተ ሰባት ተረኺቦም። ዳሕራይ ሳልሳይ ዝገበርዎ ኸዓ ነቲ ዝመርጽዎ ዝገበርዎ ናይ ማትያስ ምርጫ ንሃዋርያነት ሲ ፍቓድ ኣምላኽ ከም ዝኾነ ክንሕዞ ደልየ። እቲ ሳልሳይ ነዚ ማዕርግ ሃዋርያነት ንምምራጽ ዝተጠቐሙሉ መስርሕ ድማ ጸሎት እዩ። ሳልሳይ ጸሎት። ሃዋርያ ዝሸይም ጎይታ ስለ ዝኾነ፣ ጎይታ ዝሓረዮ ኣየናይ ከም ዝኾነ ከርእዮም ንጎይታ ብጸሎት ሓቲቶሞ። ሃዋርያ መን እዩ ዝገብር? ኩላና ብሓንሳብ። ጎይታ። መን እዩ ሃዋርያ ዝህብ? ጎይታ። ሰብ ርእሱ ሃዋርያ ክገብር ይኽእል ድዩ? ኣይክእልን። ርእሶም ባዕሎም ዝሾሙ ሃዋርያት እንታይ ተባሂሎም እዮም ዝጽውዑ? ሃዋርያት ሓሶት። ሃዋርያ ዝገብር መን እዩ? ጎይታ እዩ። ትዝክሩ እንተኾንኩም እቶም ጥቕስታት ክትሕዝወን፣ ኤፌሶን 4ይ ምዕራፍ፣ ንላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ምስ በለ፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ሃበ። መን? ጎይታ። ንመን? ንማሕበሩ። ወሃባይ መን እዩ? ጎይታ። ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 28፣ ኣምላኽ ንማሕበር ቅድም ሃዋርያት፣ ደሓር ነቢያት፣ ደሓር መምሃራን፣ ደሓር ገበርቲ ሓይልታት፣ ደሓር ምፍዋስ፣ ምርዳእ ድኹማት ሃበ ወይ ከዓ ሰርዐ። ኣምላኽ እንታይ ገይሩ? ኣብ ማሕበር ሰርዐ። መን እዩ ዝህብ ሃዋርያ? ኣምላኽ። ኣብ ግብረ ሃዋርያት ምዕራፍ 28 እንተ ደኣ ርኢና ኸዓ ከምኡ ይብለና። ምዕራፍ 20 ጥቕሲ 28 ከዓ ግብረ ሃዋርያት ክነግረና ከሎ ኸዓ ኣብታ ማሕበር፣ ነታ ማሕበር ምእንቲ ክትጓስዩ ኣብታ ማሕበር ኤጲስቆጶሳት ገይሩ መንፈስ ቅዱስ ዝሸመኩም። መን እዩ ዝሸይም? መንፈስ ቅዱስ። እንታይ ክኾኑ? ኤጲስቆጶሳት፣ ሃዋርያት፣ ጓሶት ክኾኑ ንማሕበር ዝሸመ መን እዩ? መንፈስ ቅዱስ። ስለዚ ሃዋርያት ዝህብ ወይ ሃዋርያ ዝገብር መን እዩ? ናይ ኣምላኽ ስራሕ ከም ዝኾነ፣ ናይ ሰብ ኢድ ደይብሉ፣ ካብ ላዕሊ ዝወሃብ፣ ካብ ላዕሊ ዝወሃብ ኦፊስ፣ ካብ ላዕሊ ዝወሃብ ጽዋዓ ኣገልግሎት ከም ዝኾነ ክንሕዞ ይግባእ። ጴጥሮስ እቲ ዝሃቦ ቅጥዒ ካብ መጥመቂ ዮሃንስ ክሳብ ዕርገት ዘማልእ፣ ካልኣይ ናይ ትንሳኤ ናይ ዓይኒ ምስክር ዝኾነ ምስ በሉ፣ ንዕኡ ዘማልኡ ምስ ረኸቡ ኸዓ፣ እዋ ኣለዉ እዚኦም። ጎይታ ዝሃቦም ንሃዋርያነት ዝጸውዖም ድዮም ወይስ ኣይጸውዖምን ከዓ ኣይፈልጡን እዮም። ሕጂ ንመን እዮም ክነግሩ ዘለዎ? ብጸሎት ኣብ ጎይታ ካብዚኣቶም ሃዋርያ ክኸውን ዝመረጽካዮ ሲ ኣየናይ ከም ዝኾነስ እንታይ ግበረና? ኣርእየና። ኣርእየና ኢሎም ሓቲቶም። እቲ ቃል ኣምላኽ እንተንቢብናዮ ከምዚ ኢሎም እዮም ጸልዮሞ። እቲ ዝጸለይዎ ጸሎት ኣስተውዕሉ። ዎ ልቢ ኩሉ እትፈልጥ ጎይታ፣ ንሕና ዘይንሪኦ እትርኢ፣ ንዓና እተሰወረና ንዓኻ ግን ቁሉዕ ዝኾነ፣ ኣብ ጸልማት ተሓብአ ተውፅእ፣ ዝተሰወረ ትቐልዕ፣ ካብዞም ክልተ መን እዩ ሃዋርያ ክብሉ ከለውስ ልቢ ኩሉ እትፈልጥ ጎይታ ንስኻ ኢኻ ኢሎም። ቀጺሎም፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎት ሃዋርያነት ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ። ስለዚ ጎይታ ከም ዝሓሪ ንሃዋርያነት፣ ጎይታ ከም ዝጽውዕ ንሃዋርያነት ስለ ዝፈለጡ ኣሳጢሖም እቲ ጉዳዮም ንጎይታ ከም ዝሃብዎ ኢና ንርኢ ዘለና። ስለዚ እዞም ደቂ መዛሙርቲ በዚ ጸሎቶም እቲ ምምራጽን ምሻምን ግደ ናይ ጎይታ ከም ዝኾነ እዮም ኣርእዮምና። ንሃዋርያነት ዝጽውዕን ዝሸይምን ኣምላኽ ባዕሉ ከም ዝኾነ ኣረጋጊጾም። ሰብ ተመንዩ ደልዩ ሃዋርያ ክኸውን ከም ዘይክእል፣ ተማሂሩ ሃዋርያ ክኸውን ከም ዘይክእል መጽሓፍ ቅዱሳዊ ሓቂ እዩ። ማስተርስ ክህልወካ ክእል እዩ ብቴዎሎጂ፣ ዶክተርስ ክህልወካ ክእል እዩ ብቴዎሎጂ። ብዙሕ መራሚርካ ዘጽናዕካ ዝፈለጥካ ክትከውን ትኽእል ኢኻ። እቲ ማዕረግ ሃዋርያነትን ማዕረግ ኤጲስቆጶስን ግን እግዚኣብሔር ባዕሉ ንዝደለዮ ብልዑላዊ ፍቓዱ ዝህቦ ከም ዝኾነ እዩ እቲ ቃል ኣምላኽ ዝምህረና። እንታይ ደኣ ኢና ንገብር ኢልና ክንሓትት ንኽእል ኢና። ቅድሚ ሕጂ ምሂረ ኣለኹ፣ ምናልባት፣ ከዘኻኽረኩም። ቤተ ክርስቲያን ግን ነቶም ኣምላኽ ዝሃባ ሃዋርያት እንታይ ትገብሮም? ተለልዮም። ምስ ጸለየትሲ እዚ ሃዋርያ እዩ ዝብል ናይ እግዚኣብሔር ጸግኡ ኩሉ እታ ማሕበር እንታይ ክትገብሮ ትኽእል? ክትሪኦ ትጅምር። ምስ ረኣየቶ ከዓ እንታይ እያ ትገብር ቤተ ክርስቲያን? ትፈሊ። ትፈሊ እምበር ሃዋርያ ኣይትገብርን እያ፣ ፓስተር ኣይትገብርን እያ። ግን ነቲ ፓስተር ዝኾነ ንኣገልግሎት ትፈልዮ፣ ነቲ ሃዋርያ ዝገበሮ ጎይታ ንኣገልግሎት ትፈልዮ። ልክዕ ኣብ ግብሪ ሃዋርያት ምዕራፍ 13 መንፈስ ቅዱስ ብዛዕባ ጳውሎስን በርናባስን ምስ ተዛረበ፣ መንፈስ ቅዱስ እናጸለዩ እናጾሙ ከለዉ፣ ንኣምላኽ እናደለይዎ ከለዉ፣ መንፈስ ቅዱስ ኣብ መንጎ መጺኡ፣ "ነቲ ዝጸዋዕክዎም ጽዋዓ ፍለዩለይ፣ ንባርናባስን ንሳውልን እደልዮም ኣለኹ፣ ናይ ኣህዛብ ሃዋርያ ክኾኑ ፍለዩለይ" ኢልዎም። "ፍለዩለይ። ኣነ እቲ ጻውዒት ናይ ጎይታ እዩ፣ እቲ ውህበት ናይ ጎይታ እዩ። ምፍላይ ግን ማሕበር እያ ትፈሊ" ማለት እዩ። "ነዚ ኣገልግሎት ዝፈሊናካ ኣለና" ትብል። ኣምላኽ ሃዋርያ ክትከውን ስለ ዝጸዋዓካ ንሃዋርያ ፈሊናካ ኣለና። መን እዩ ዝፈሊ? ማሕበር። ግለሰብ ባዕሉ ክፈሊ ኣይክእልን እዩ። "ኣነ ሃዋርያ ጻውዒት እግዚኣብሔር እዩ እሞ ርእሰይ ንሃዋርያነት እፈሊ ኣለኹ" ክብል ኣይክእልን እዩ። ማሕበር እያ ትፈልዮ። ማሕበር ክርስቶስ፣ ማሕበር ኣምላኽ እያ ትፈልዮ። ንጳውሎስ ኣብ ኣንጾኪያ ዝነበረት ማሕበር እያ ፈልያቶ። "ፍለዩለይ" ምስ በለ ፈልዮም ንኣገልግሎት ማለት እዩ። ስለዚ ሰብ ስለ ዝተመነየን ስለ ዝደለየን ስለ ዝተማህረን ሃዋርያ ክኸውን ከም ዘይክእል ንሓዞ። ኣብዚ ቦታ እዚ ከነንብብ ከለና ዝደንጸወኒ ነገር ኣሎ፣ ከካፍለኩም ይደሊ። ንእግረ መገድና ማለት ካብታ ጥቕሲ እቶም ደቀ መዛሙርቲ ክጽልዩ ከለውስ ዝበልዎ፣ it strikes me፣ ኣብ ልበይ ዝሃረመኒ ነገር ኣሎ። ብጣዕሚ ዘሕዝን ከዓ እዩ፣ ብጣዕሚ ዝድንጹ ነገር ከዓ እዩ እቲ ቃል ከንብቦ ከለኹ። እዞም ደቂ መዛሙርቲ ጎይታ ዝጸለይዎ ጸሎት ምልስ ኢልና እንተረኣና ከምዚ ዝብል ሓረግ ኣሎ። ኣብቲ ዝጸለይዎ ጸሎት ዘሎ ሓረግ ከንብበልኩም እዩ። እንታይ ይብል? "እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ።" ይሁዳስ ናብ ምንታይ ክኸይድ? ናብ ስፍርኡ ክኸይድ። ኣበይ ሰፈርካ? ዘደንቕ ነገር እዩ። ገሪሙኒ። ይሁዳስ ናብ ሰፈሩ እዩ ከይዱ። ከማያ ትብል። ነዚ ሓረግ እዚ ቅርብ ኢልና እንተረኣናዮ ኣዝዩ ዝድንጹ ወይ ዘፍርሕ መልእኽቲ ከም ዘለዎ ኢና ንግንዘብ። ይሁዳ ናብ ስፍርኡ እዩ ኸይዱ ክብል ከሎ፣ እቲ ዝኸዶ ስፍራ ዘሰክሕ ቦታ ሲኦል፣ ገሃነም እሳት እዩ። ይሁዳ ብምርጭኡ ናብቲ ናቱ ዝገበሮ ስፍርኡ ከም ዝኸደ ይእምተልና ኣሎ። እምበኣር ሲኦል ናትካ ምግባር፣ ስፍራኻ ምግባር ይከኣል እዩ። ናትካ ምግባር፣ መንግስተ ሰማይ ናትካ ምግባር ከም ዝከኣል፣ ሲኦል ከዓ ናትካ ክትገብሮ ትኽእል ኢኻ። ይሁዳ ከዓ ንሲኦል ስፍርኡ ገይርዎ። ካብዚ ከም ዝሰውረና ብጣዕሚ ዘፍርሕ ነገር እዩ። ሰባት ብምርጫኦም ንሲኦል ናይ ህይወቶም መዕለቢ፣ ናይ መወዳእታ ሰፈሮም ክገብርዎ ከም ዝኽእሉ እዚ ቃል እዚ የገንዝበና ከም ዘሎ ነቕርበሉ። ሰባት ንሲኦል ንሱ ብፅሒቶም፣ ንሳቶም ከዓ ብፅሒቱ ክኾኑ ከም ዝኽእሉ እዚ ቃል ኣምላኽ ይነግረና። ካብዚ ንምትካእ ስፍራ ይሁዳ ኢሎም ደቂ መዛሙርቲ ዝጸለይዎ ጸሎት ሰብ ንሲኦል ናቱ ከም ዝገብሮ ኢና ንዕዘብ። ኣቤት ክንደይ የስካሕክሕ፣ ክንደይ የስካሕክሕ። ናብ ስፍርኡ ሰባትሲ ተገዲዶም ንሲኦል ኣይከዱን እዮም። ተገዲዱ ንሲኦል ዝኸይድ የለን። ኩሉ ንሲኦል ዝኸይድ ተገዲዱ ዘይኮነስ ብምንታይ ዝኸይድ? ብፍታው እዩ። ሲኦል ቦትኡ ስለ ዝገበሮ፣ ይሕሸኒ ስለ ዝበለ እዩ ዝኸይድ። ካብዚ ከም ዝድሕነና፣ ካብኡ ዘይወፀ እንተለና ከዓ ሕጂ ይውፃእ። ሲኦል ሕማቕ ክፉእ ቦታ፣ ዘሰክሕ ቦታ እዩ። ኣብቲ ሒዝናዮ ዘለና መልእኽቲ ክንምለስ፣ ካብቲ ደቂ መዛሙርቲ ጎይታ ዝጸለይዎ ጸሎት ተበጊስና፣ እቲ እቶም ደቂ መዛሙርቲ ዝገበርዎ ምርጫ ንሃዋርያነት ቁኑዕን ፍቓድ ኣምላኽን ከም ዝኾነ፣ እቲ ጸሎት እውን ተወሳኺ መርትዖ ይኾነና ኣሎ። ስለዚ እቲ ንማትያስ መን ይመሪጽዎ እንተኢልናስ፣ መን ይመሪጽዎ? ጎይታ ይመሪጽዎ። እቶም ሃዋርያት ኩሉ ነገር ምስ ኣቕረቡሲ፣ እቲ ቅጥዒ ብመንፈስ ቅዱስ ተደሪኹ ጴጥሮስ ምስ በለ፣ እቲ ናይ መጨረሻ ምርጫ ክመርጽ ዝሓደውዎ ግን ኣብ ምንታይ እዮም ገይሮሞ? ኣብ ኢድ ጎይታ እዮም ሂቦሞ። ጎይታ ክመርጽ እዮም። እቲ ጉዳይ ናብ ጎይታ እዮም ኣውዲቖሞ። ጎይታ ኸዓ ንማትያስ ካብ ክልቲኦም ንመን መሪጹ? ንማትያስ መሪጹ። ስለዚ ማትያስ ብፍቓድ ኣምላኽ ሓደ ካብቶም 12 ሃዋርያት ክኸውን ከም እተሓርየ ዘጠራጥር ነገር የብልና። እቲ ሕርየት ጎይታ ንጳውሎስ እንተዝኸውንሲ፣ ጎይታ ከይመርጹ ክጸንሑ፣ መዓልቲ ክወስዱ፣ ክጽበዩ ምኣዘዞም ነይሩ። ሓንሳእ ደኣ ጽንሑ፣ ቁሩብ ተሃዊኽኩም ምበሎም። ስጋዕ ጳውሎስ ዝመጽእ እታ ቦታ ጋህ ኢላ ምጸንሐት። ድሒሩ ኸኣ ንጳውሎስ ካብቶም 12 ሓደ ምገበሮ ነይሩ። ግና እቲ ሓቂ ማትያስ ብፍቓድ ኣምላኽ መበል 12 ሃዋርያ ክኸውን እዩ ተሓርዩ። ኣሜን ዶ ክሰምዕ? ኣሜን። ስለዚ ቃል ኣምላኽ ዝብለና ንሱ እዩ እቲ ሓቂ። ሃዋርያ መበል 12 ጳውሎስ ኣይኮነን። ሃዋርያ መበል 12 እተመርጸ ብፍቓድ ኣምላኽ ብድንቂ ዝኾነ ብምርሒት መንፈስ ቅዱስ ዝተመርጸ መበል 12 ሃዋርያ ማትያስ እዩ። ድሕሪኡ እተጠቐሙሉ ራብዓይ መስርዕ ከኣ ኣሎ። ራብዓይ ግዜ ኣብቲ ራብዓይ ደረጃ ዝተጠቐሙሉ ምስ ጸለዩ እብለና፣ ዕጭ ኣውደቑሎም እብለና። ዕጭ ኣውዲቖም። ሉቃስ ከምኡ ኢሉ የዘንትወልና። ዕጭ ወይ ከዓ ዕጫ ምውዳቕ ኣብ ብሉይ ኪዳን ፍቓድ ኣምላኽ ንምፍላጥ ዝጥቀሙሉ ንቡርን ቅቡልን ነገር ከም ዝነበረ ካብ ጽሑፋት ብሉይ ኪዳን ክንግንዘብ ንኽእል ኢና። ዕጫ ደኣ እሞ ከይንብል ከዓ መጽሓፍ ቅዱስ ብዛዕባ ዕጫ ብዙሕ ተዛሪቡ ኣሎ። ስለዚ እንታይ እዮም ዝብል? ብዕጫ እዩ ተመሪጹ እምበር ብጎይታ ኣይኮነን ተመሪጹ ክብልኹም ይኽእሉ እዮም። ብዕጫ እንድሕር ተመሪጹ ብዕጫ ከዓ ወድቕ ማለት እዩ። እንታይ ደኣ ብጎይታ ተተመሪጹ ግን ዘውድቖ ይብሉን። ስለዚ ብዕጫ ተመሪጹ እንድዩ እንተበልኹም ኣብ ብሉይ ኪዳን ፍቓድ ኣምላኽ መፍለጢ መገዲ ሓደ ዕጫ እዩ ነይሩ። ክንርኢ ከለና ኣብ ምሳሌ ምዕራፍ 16 ጥቕሲ 33 ብዛዕባ ዕጫ ተዛሪቡ ኣሎ። ኣብ ዓድና ልሙድ እዩ ዕጫ ኣይኮነን? ቅራና ናብ ጽቡቕ ምርሓና ጫር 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 ኣቢልካ ቅራና ልሙድ ስለ ዝኾነ ንዓና ብዙሕ እንተኣሽሙ ኣይኮነን፣ ንምርድኡ ኣየጸግመናን እዩ። ኣብ ምሳሌ ምዕራፍ 16 ጥቕሲ 33 ዕጭ ናብ ሕቑፊ እዮም ዘውድቕዎ። ዘገርም ኣብቲ ሰብ እዩ ዝወድቕ ነይሩ። ንዓና ከምዚ ጌርካ ሓደ የውፅእ እሞ ሸንገፈን እዩ ነይሩ። ኣብቲ ናይ እስራኤል ግን ኣባኻ እዩ፣ ኣባኻ ጥብ ትብል ማለት እዩ። ትሕዛ በቃ ናብ ወዲቓ በሃል። ከምዚ እዘን ክምርዓዋ ከለዋ ሓትና ኣብቲ መወዳእታ ዝገብርኦ እቲ ፊዮሪ ክድርብያ ከለዋ ማለት እዩ። ኣብ መን ከም ትወድቕ እታ ዝወደቐት ድሕሪኣ ትምርዖ ይብላ ማለት እዩ። ስለዚ ከምኡ ዝዓይነቱ እዩ ነይሩ ናይቶም እስራኤል። እታ ዕጭ ወደቐቶ ንሱ እዩ። ከመይ ድርቢዋ ድዮም ንላዕሊ ብዙሕ እቲ ታሪክ ኣየጽናዕክዎን። ከመይ ኢላ ከም ትወድቕ ኣብቲ ዝተሓርየ ሰብ፣ I don't know። ግን ኣብ ሕቑፊ እዩ ዝወድቕ ኢሉ ኣሎ። ኣብ ማትያስ እውን ክወድቕ ከሎ ኣብኡ ከም ዝወደቐት እዩ ዝነግረና። ስለዚ ኣብዚ ክነግረና ከሎ ሰሎሙን ኣብ ምዕራፍ 16 ምሳሌ ዕጭ ኣብ ሕቑፊ እዩ ዝወድቕ፣ ኣብ ሕቑፊ እዮም ዘውድቑ፣ ንመን ከም ዝበጽሕ ግና እግዚኣብሄር እዩ ዝምድቦ ኢሉ ኣምላኽ ነቲ ዕጭ ምውዳቕ ይጥቀመሉ፣ ፍቓዱ ንምግላጽ ይጥቀመሉ ከም ዝነበረ ንርኢ። ኣብ ዘሌዋውያን ምዕራፍ 16 ካብ ጥቕሲ 7 ስጋዕ 10 እንተጀሚርና ብዕጫ እቲ ክሕረድ ዘለዎ ደሙ ክፈስስ ዘለዎ በጊዕ እቲ ብህይወት ንዓዛዝኤል ኣብ በረኻ ዝፍኖ ንዓደ ሓጢኣት ናይ ህዝቢ ተሸኪሙ ኢዱ የንብረሉ እቲ ካህን። ድሓር እንታይ እዮም ዝገብርዎ? ኣብ በረኻ ድዮ ኮይኖም ይፍንውዎ። ዓዛዝኤል ይበሃል። ሙሉእ ዘመኑ ኣብቲ በረኻ ክኾልል እዩ ዝነብር። ህያው ኮይኑስ ሓጢኣት ጸይሩ ቅድሚ ኣምላኽ ዝነብር ዲበላ ነይሩ ማለት እዩ። እቲ ሓደ ኸዓ እንታይ ይኸውን? ይሕረድ። ክልተ ምስ መጹ ግን መን ከም ዝሕረድ፣ መን ንዓዛዝኤል ከም ዝኸውን መን እዩ ዝውስን? እግዚኣብሔር እዩ ዝውስን ማለት እዩ። መን እዩ ዝሕረድ ተባሂሉ ዕጫ ይወድቕ እሞ እቲ ሓደ ይሓርድዎ፣ እቲ ሓደ ኸዓ ንዓዛዝኤል ይገብርዎ። ኣብ ዘሌዋውያን ምዕራፍ 16 ካብ 7 ስጋዕ 10 ነንብቦ። ኣብ ዘኍልቍ እውን ምዕራፍ 26 ካብ 55 ጀሚርና ስጋብ 56 ደቂ እስራኤል ንከነኣን ከይዶም ምስ ሓዝዋ እታ ከነኣን ብምንታይ እዮም ተማቒሎማ እታ ምድሪ? ብዕጭ ተማቒሎማ። እታ ትበጽሕ መሬት ንመን ከም ዝኾነት፣ እታ ገፋሕ፣ እታ ጸባብ፣ ኣብ መንጎቶም 12 እታ መሬት ክካፈልዋ ክማስሕዋ ከለዉ ብዕጭ ከም ተማስሕዋ፣ ከም ዝወረስዋ እቲ ቃል ኣምላኽ ይነግረና ኣብ ዘኍልቍ። ኣብ ኢያሱ ኸኣ ዘገርም ነገር፣ ሓጢኣት ምስ ተገብረ፣ ኣብ ሻብዓይ ምዕራፍ ደቂ እስራኤል ምስ ተሳዕሩ፣ ንዓይ ክወርስዋ ኢሎም ምስ ከዱ፣ 30ን ገለመለን ዝኣኽሉ ሰብ ሞይቶም፣ እስራኤል ንመጀመርያ ግዜ ዝባኑ ንጸላኢ ዝሃበላ ግዜ እያ። ሙሴ ብጣዕሚ ጉህዩ። ኣንታ እግዚኣብሔር፣ እዚ ኩሉ ስዕረት ሂብካናስ ኣብዚኣ መጺእካስ ብጸላኢ ክተጥፍኣና ዲኻ ኣምጺእካና? እንታይ እዩ? እንታይ ክብል እየ? ኣበየ ዝኸዶ? እንታ እግዚኣብሔር፣ እቲ ጸሎት ኣዝዩ ካብ ልቡ ዝኾነ ጓሂ ዝተመልአ ኣብ ቅድሚ እግዚኣብሔር ክጽሊ ከሎ ንርኢ። እግዚኣብሔር እንታይ ኢልዎ ንኢያሱ? ተንስእ፣ ኣብ ማእከልኩም እንታይ ኣሎ? ሕርሚ ኣሎ። ትሰዓሩ እምበር ሓጢኣት ኣብ ማእከልኩም ኣሎ። ኢያሱ ሕጂ ፍልጠት ክእለት የብሉ። ልቢ ሰብ ኣይምርምር እዩ። እቲ ሓጢኣት ኣበይ ከም ዘሎ ኣይፈልጥን። ሕርሚ ግን ከም ዘሎ፣ እቲ ሕርሚ ከይወፀ ኸዓ ከም ተዋጊኦም ከም ዘይስዕሩ እግዚኣብሔር ነጊርዎም ኣሎ። ሕርሚ ኣሎ። ስለዚ እዚ ሕርሚ እዚ ክወፅእ ኣሎ። ነዚ ሕርሚ እዚ ከውፅእ ኢያሱ ዝተጠቕመሉ መገዲ ፍቓድ ኣምላኽ እንታይ እንተልና፣ ዕጭ እዩ ገይሩ። ዕጭ ከውድቕ ከሎ እንታይ እዩ ገይሩ? ን12 ነገድ ዕጭ ኣውዲቑ፣ ካብ ሓደ ነገድ እናበለት ናብ ማይ ቤት፣ ናብ ገዛ፣ ደሓር ናብቲ ሕርሚ ዝሓዘ ሰብ እታ ዕጭ በጺሓ። እግዚኣብሔር ብመገዲ ዕጭ ገይሩ ፍቓዱ ከም ዝገለጸ ንርኢ ማለት እዩ። ካልእ እውን ተሓብአ ክግለጽ ከሎ ኣብ መንጎ ሳኦል፣ ሳኦል ዝነገሰሉ ግዜ እንድሕር ንዝክር ኮይንና፣ ኣብ ቀዳማይ ሳሙኤል ምዕራፍ 10 ድማ ዘገርም፣ ዮናታን ተዋጊኡ ስዕረት ምስ ኣምጽአ ኣብ መንገዲ ውግእ፣ ብርቱዕ ውግእ፣ ናይ ሙሉእ መዓልቲ ውግእ ስለ ዝነበረ ኩሎም ደኺሞም ላሕሊሖም እቶም ተዋጋእቲ። ክኸይድ ከሎ ዮናታን ግን እንታይ ረኺቡ? ዝውሕጅ መዓር፣ መዓርሲ በቃ ፈስስ፣ ጽጌና መዓር። ደሓር በትሪ ገይሩ እንታይ ጀሚሩ ኸዓ እሱ? ድኻም እዩ ነይርዎ፣ ጣዕ እናበለ ይበልዕ። ምስ በልዐ ኸዓ እንታይ ይብል? ዓይነይ ተኸፊቱ ኸዓ ብል። በቃ ሓይሊ ረኺቡ፣ ኤነርጂ ረኺቡ። ለካስ ሳኦል እንታይ ኢሉ ነይሩ? ነዞም ጸላእትና ከይወዳእናዮም ዝበልዐስ ይሙት እዩ። ኣብ ቅድሚ እግዚኣብሔር ዛርባ ኣለኹ፣ ጸላእተይ ከየጥፋእኩ ዝበልዐ ዘበለ ክቕተል እዩ። ከይትበልዑ ኢልዎም፣ ኩሎም ሰሚዖም። እዚ ዮናታን ግን ቀልጢፉ ወፂኡ ንቕድሚት ይምርሽ ስለ ዝነበረ ብሓይሊ እግዚኣብሔር እናወቕዐ ጸላእቱ ኣይሰምዖን። ኣቦኡ ክዛረብ ከሎ በቃ እንኳዕ ኣይሰምዐ፣ ዝመዓሩ ዕፅድ ዕፅድ ኣቢልዎ። ኩላ ትደክም ከላ ንሱ በቃ ሓይሊ ረኺቡ ማለት እዩ። ደሓር ካልእ ነገር ኮይኑ ኣብ ጸሎት ክገብሩ እቲ ኤፎድ ሒዙ፣ ኡሪምን ቱሚምን ኣምጺኡ ሳኦል ጸሎት ክገብር ተበለ፣ ጥም መልሲ የላ፣ ገለ የላ። እንተጸለዩ ዓብዩ ምድረ ሰማይ ንቕጽ ኢላ። ገለ ነገር ኣሎ፣ ሓጢኣት ኣሎ ኢሉ ሽዑ። እቲ ሓጢኣት ዝገበረ ይውጻእ ኢሉ። ኣቱም ቤት እስራኤል ሓጢኣት ጌርኩም ኢልዎም ሳኦል። ኣስቀጥ ኣቢሎም። ደሓር እሞ ኢሎም ዕጫ ክገበር፣ ዕጫ ንግበር፣ እቲ ሓጢኣት ዝገበረ ደቂ እስራኤል 12 ነገድኩም በዚ ኹኑ፣ ኣነን ወደይ ዮናታንን ከኣ በዚ ክንከውን፣ ወይ ንስኹም ኢኹም ወይ ንሕና ኢና ኢልዎም። ዕጫ እንተውደቑ ከኣ ናብ በጺሓ። ናብ ሳኦል በጺሓ። ዋዕ ኢሉ ሽዑ ማለት እዩ። ሳኦልን ዮናታንን ከኣ ኣብ ክልቲኦም ዕጫ ክትወድቕ ኣላ። ዕጫ ምስ ወደቐት ከኣ መን በጺሓ? ኣብ ዮናታን። ንገረኒ እንታይ ኢኻ ዝገበርካ? ስም እግዚኣብሔር ተዛሪበ እየ፣ ቀትለካ ኢልዎ። ክትመውት ኢኻ፣ ወዲ ሞት ኢኻ ኢልዎ። ሞት እዩ። ደሓር ከምዚ ከምዚ እንድዩ፣ ኣይፈለጥኩን በሊዐ ኢሉ። በቃ እሞ ወፂኣ ስለ ዝኾነት ካብ ኣፍ ኣብ ቅድሚ እግዚኣብሔር እየ ተዛሪበያ፣ ሎሚ ወዲ ሞት ኢኻ፣ ክትመውት ኢኻ ኢሉ ንሞት ፈሪዱ። እቲ ህዝቢ ግን ሎሚ ብኢዱ እግዚኣብሔር ዝሰርሐ ሰብ ኣይመውትን ኢሎም ማለት እዩ። ብኡ እንዲ ምድሓን ተገይሩ፣ ንሱ ከዓ እዩ ነፃ ኣውፂእዎ። ንፀላኢ ዝወቕዐ ንሱ እዩ። ንፍልስጤም ዝቐተሎ ዮናታን እዩ። ትዝክሩ እንተኾንኩም፣ ኩሎም ፈሪሖም ኣንቀጥቂጦም ከለውስ፣ ንሱ ግን ምስ ጋሻ ዛግሪኡ ኮይኑ ኣብቲ ካምፕ ናይ ፀላኢ ከይዱ ጧዋዕ ኣቢሎም ቀቲሉ። በይኑ ምስ ካልኣይ ዓወት ዘምፀአ ንእስራኤልስ ንሱ እዩ። እዚ ዓወት ዝሃበና ምስ እግዚኣብሔር ኮይኑ ዝሰርሐ ናይ ኣምላኽ ባርያ ንሱ ይመውትን፣ እንተ ደኣ ተንኪፍካዮ ባዕልኻ ኣለኻ ኢሎሞ። ፊት ንፊት ገጢሞም ገዲፍዎ ኣይቀተሎን። እንታይ ግን እቲ ሓሳብ ዘምጻእክዎ፣ ዕጫ ምውዳቕ ፍቓድ ኣምላኽ ንምፍላጥ ዝጥቀሙሉ ኣብ ብሉይ ኪዳን ንቡር እዩ ነይሩ። ደጋጊሞም ፍቓድ ኣምላኽ ክፈልጡ ዕጭ የውድቑ ከም ዝነበሩ ኢና ንርኢ። ስለዚ ኣብ መጽሓፍ ቅዱስ እዚ ንምምራጽ ማትያስ ዝተገብረ ዕጭ ምውዳቕ ንቡር ዝኾነ ነገር ንፍቓድ ኣምላኽ ክፈልጥሉ ኣብ ብሉይ ኪዳን እዮም ከኣ እሶም ገና ኣብታ ጫፍ ኣብታ ክሳድ እዮም ዘለዉ። ኣብ መንጎ ምስግጋር ናብ ሓድሽ ኪዳንን ኣብ ብሉይ ኪዳንን መንጎ ስለ ዘለዉ እቲ ናይ ብሉይ ኪዳን ልምዲ ኣለዎም እሞ በቲ ናይ ብሉይ ኪዳን መገዲ ዕጭ ኣውዲቖም ከኣ እቲ ነገር መን ከም ዝኾነ ከርኢ ምስ ኣውደቑ እታ ዕጭ ድማ ኣብ ሕቑፊ ማትያስ መጽያ። እግዚኣብሔር ዝሓረዮ ሃዋርያ ንሱ ኮይኑ። ድሕሪ እዚኣ ኣብ መጽሓፍ ቅዱስ ዕጭ ምውዳቕ ከም እተገብረ ዝነግር ጽሑፍ የብልናን። ናይ መወዳእታ ዕጭ ኣብዚኣ እያ ማለት እዩ። እዚኣ ናይ ማትያስ ምምራጽ ናይ መወዳእታ ናይ ብሉይ ኪዳን ታሪኽ ናይ ዕጫ ዝበሃል ነገር ከምኡ ጌርካ ብዕጫ ጌርካ ፍቓድ ኣምላኽ ትፈልጠሉ ትብል ኣብዚኣ ተዓጽያ። ንምንታይ ከም ተዓጸወት ከኣ እቲ ቃል ኣምላኽ ዕጭ ምውዳቕ ፍቓድ ኣምላኽ ምፍላጥ ዝብል ኣምር መሰረት መጽሓፍ ቅዱስ ተሪፉ በዛ ሰዓት እዚኣ ድሕሪ ምራድ መንፈስ ቅዱስ ፍቓድ ኣምላኽ ዘፍልጥን ዝገልጽን ንሱ ባዕሉ እቲ ብሩኽ መንፈስ ቅዱስ ከም ዝኾነ እዩ ቃል ኣምላኽ ዝነግረና። ሕጂ ግና መንፈስ ቅዱስ ኣብ ማእከልና ስለ ዘሎ ፍቓድ ኣምላኽ ዝገልጸልና ንሱ ስለ ዝኾነ ዕጫ ክንገብር ኣይንኽእልን ኢና። ዝተረፈሉ ምኽንያት ንምንታይ እንተተባሂሉ ብሩኽ መንፈስ ቅዱስ መጺኡ። ብሩኽ መንፈስ ቅዱስ ከኣ ክመጽእ ከሎ ኣብ ሓደ ነቢ ኣይኮነን ዝመጽእ ወይ ኣብ ሓደ በቲ ዘሎ ናይ ኣምላኽ ሰብ ኣይኮነን ዝመጽእ። መንፈስ ቅዱስ ከምቲ ብነቢያት ተነግረ ኣብ ልዕሊ ኩሉ ስጋ መንፈሰይ ከፍስስ እየ ስለ ዝበለ በታ በዓል 50 መንፈስ እግዚኣብሔር ኣብ ኩሉ ኣብ ኣወዳትን ኣብ ኣዋልድን ኣብ ኣረገውትን ኣብ መንእሰያትን ኣብ ኩሉ መንፈስ እግዚኣብሔር ፈሲሱ። መንፈስ ቅዱስ ኣበይ ኣሎ? መንፈስ ቅዱስ ኣባኻትኩም ኣሎ። ስለዚ መንፈስ ቅዱስ ኣባና ምስ መጸ ኸኣ እቲ ፍቓድ ኣምላኽ ዝነግረና መን እዩ? መንፈስ ቅዱስ እዩ። እቲ ሓሳብ ኣምላኽ ዝነግረና መን እዩ? መንፈስ ቅዱስ እዩ። እንታይ ክንገብር፣ በየናይ ክንከይድ፣ በየናይ ክንመላለስ ዝነግረና፣ ኣብ ሓቂ ዘምጽኣና፣ ሓቂ ዘፍልጠና መን እዩ? መንፈስ ቅዱስ እዩ። ስለዚ ዕጫ ምግባር ኣብ ሓድሽ ኪዳን ዘየድልየና ምኽንያት መንፈስ ቅዱስ ኣብ ማእከልና ስለ ዘሎ እዩ። እቲ ብሉይ ኪዳን ቀጺሉ እንተይሩ እንተዝኾን ሕጂ እውን ጫር እናበልና ቅራና ቅራና ፓስተር ዝኾነና ምርሓና እናበልና ብዕጭ እናውደቕና ፓስተራትን ነቢያትን ሃዋርያትን ምመረጽና ነርና። እሱ ምቐለለ መስለኒ። ብዙሕ ከዓ መባእሰና፣ ብዙሕ ከዓ መባእሰና። ሕጂ ግና መንፈስ ቅዱስ፣ እቲ ብሩኽ መንፈስ ቅዱስ ኣባና ስለ ዝመጸ ንሱ ይመርሓና። ኣሜን። ንሱ ናብ ሓቂ ይመርሓና። ብዛዕባ ህያባትናን ጸጋታትናን ኣገልግሎትናን እንታይ ከም ዝኾነ ንሱ የርእየና። ኩላትና ክነንብቦ ንኽእል ኢና። ቀዳማይ ቆሮንቶስ ምዕራፍ 2 ካብ 10 ጀሚርና እንተርኢናዮ መንፈስ ቅዱስ ኣባና ከም ዘሎ እሞ እቲ መንፈስ ቅዱስ ከም ዝመርሓና ፍቓድ ኣምላኽ ከም ዝገልጸልና ይነግረና። ንሱ ኣንቢብና ክንውድእ ኢና። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንኣና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ ከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑስ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ ተዋህበና ምእንቲ ክንፈልጥሲ እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ኸኣ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን ንዛረብ ዘሎና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቀበሎን፣ ብመንፈስ ዝምርመር ስለ ዝኾነ ንዑ ዕሽነት እሞ ከስተውዕሎ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸ እንታዋይ እዩ? ንሕና ግና ሓሳብ ክርስቶስ ኣሎና። እምበኣርሲ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን ኢሉ እቲ ቃል ኣምላኽ። መንፈስ ቅዱስ እቲ ፍቓድ ኣምላኽ፣ እቲ ሓሳብ ኣምላኽ እንታይ ከም ዝኾነ ይነግረና እዩ። ንሱ እዩ ዝመርሓና። ኣሜን። ኣመንቲ ምዃንና ሓደ ንሰባት ዝነግሮም እግዚኣብሔር ተዛሪብና ክንብል ከለና ዘይፈልጡ ኣብ ዓለም ዘለዉ ኣብየት ኣብየት እዮም ዝብሉና። በቃ ንሶም ኣይ ኣታ ኣታ ኣምላኽ ተዛሪብኒ ኢሉ ሰሚዕኻዮ ዶ እብሉ ማለት እዩ። ኣይ ንዓና እውን ኣብቲ ዓለም ኮይንና ክንሪኦ ከለና ከምኡ እዩ ዝመስለና ነይሩ ማለት እዩ። ዳሕራይ ኣምላኽ ፍቓዱ ኮይኑ ጸዊዑ መንፈሱ ውሽጥና ምስ ሓደረስ ለካ እግዚኣብሔር ሲ ቀረባ ኮይኑ ይዛረበካ እዩ። ኣሜን። ይዛረብ እዩ እግዚኣብሔር። ናብ ሓቂ ይመርሓካ። ብዘይትጋገየላ መገዲ ወስደካ። የርእየካ፣ የፍልጠካ። ይመርሓካ እዩ እግዚኣብሔር። ስለዚ ይመርሕ ምዃኑ እቲ መንፈስ ቅዱስ ንሪኦ ኣለና። ኣብ ብተስፋ ክዛረብ ከሎ ጎይታና የሱስ ክርስቶስ ኣብ ምዕራፍ 16፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም፣ ንሱ ካባይ ክወስድ ክነግረኩም እዩ እሞ ንኣይ ከኽብረኒ እዩ። እቲ ናይ ኣቦይ ዘበለ ኩሉ ናተይ እዩ፣ ስለዚ እየ ካባይ ወሲዱ ክነግረኩም እዩ እቲ መንፈስ ቅዱስ ዝበልኩኹም ኢሉ እቲ ቃል ኣምላኽ ይነግረና ማለት እዩ። ስለዚ በዚ ኩሉ ምስ በልና፣ ሕጂ እዞም ደቂ መዛሙርቲ ከምቲ ስርዓት ብሉይ ኪዳን ዕጫ ምስ ኣውደቑ ናብ ማትያስ እያ በጺሓ። በዚ ድማ ማትያስ ምስቶም 11 መበል 12 ሃዋርያት ኮይኑ ተቖጽረ። ማትያስ ዝብል ሽም ባዕሉ እቲ ሽም ትርጉሙ፣ ማትያስ ማለት ህያብ ኣምላኽ ወይ ከዓ ካብ ኣምላኽ ዝተዋህበ ዝብል ትርጉም እዩ ዘለዎ። ማትያስ ንሃዋርያት ካብ ኣምላኽ ዝተዋህበ ህያብ ኣምላኽ ዝኾነ ሃዋርያ እዩ። ንብዘላ ማሕበር ክርስቶስ ድማ ካብ ኣምላኽ ዝተዋህበ ሃዋርያ ህያብ ኣምላኽ እዩ። ማትያስ ስፍራ እቲ ከሓዲ ይሁዳ ንምትካእ ምስ ተመርጸ፣ ዝተረፈ ካልእ ውንዙፍ ኣይነበረን። ኩሉ ተዳልዩ ንምራድ መንፈስ ቅዱስ እዮም ዝጸባበዩ ነይሮም። ቤተ ክርስቲያን እትውለደሉ ሰዓት ከም ዝቐረበ እዩ ኩሉ እቲ ኩነታት ዘመልክት ዝነበረ። ከምቲ ጎይታ ዝሃቦ ተስፋ ድማ ብምራድ መንፈስ ቅዱስ ቤተ ክርስቲያን ኣብ በዓል 50 ተወልደት። ክብሪ ንኣምላኽ ይኹን። ቤተ ክርስቲያን መዓስ ተወሊዳ? በዓል 50 መንፈስ ቅዱስ ምስ መጸ፣ ሃዋርያ ተመሪጹ፣ ማትያስ ኩሉ ነገር ተገይሩ ብጸሎት እናተጸበዩ ከለዉ፣ ኩሉ እቲ ኩነታት ተማሊኡ ዝጎደለ ውንዙፍ ኣይነበረን። መንፈስ ቅዱስ ከኣ ከምታ ዝበላ በቲ ተስፋ መጺኡ ንኹሎም ነቶም 120 ኣብኡ ዝነበሩ መሊእዎም። ቤተ ክርስቲያን ከኣ ሽዑ ተጀሚራ፣ ሽዑ ተወሊዳ ማለት እዩ። ክሳብ ሕጂ ከኣ ኣላ እዛ መርዓት ክርስቶስ። ኣብ መወዳእታ ድማ ኩሉ መሊኡላ፣ ጸቢቓ፣ ተሸሊማ፣ ብኹሉ ህያባታት ኣገልጊላ ናብ መርዓዊኣ ናብ የሱስ ክርስቶስ እንደገና ተመሊሳ ክትከይድ እያ። ክንከይድ ኢና ጎይታ ገጽ ንገጽ ክንሪኦ። እቲ ንናፍቖ ጎይታ፣ እቲ ብተስፋ ንጽበዮ ዘለና ወዲ ኣምላኽ የሱስ ክርስቶስ ገጹ ክንሪኦ ኢና። ምስኡ ድማ ንሓዋሩ ብሓጎስን ብሰላምን ብሰሓቕን ብደስታን ብመዝሙርን ብፍስሃን ድማ ንዘለኣለም ምስኡ ክንነብር ኢና። ክብሪ ኩሉ ንዕኡ ይኹን። ኣሜን። ኩላና ማራናታ ንበል። የሱስ ንዓ፣ ንናፍቐካ ወዲ ኣምላኽ ንዓ። ኣሜን። ሃሌሉያ። ብመዝሙር ከነምልኽ ኢና።